ንኣምላኽ ይኹን። ስም እግዚኣብሔር ይባረኽ። ፓስተር ቴድሮስ ሎመዓልቲ ብቃል ኣምላኽ ከገልግለና እዩ። ዌልካም ፓስተር። ጥዕና ሃበለይ፣ ከመይ ቀኒኹም? ኩሉ ሰላም፣ ንዓኹም ሰላም፣ ንቤትኩም ሰላም፣ ንዘለኩም ሰላም፣ ምሳኹም ዝተሓዝ ዘበለ ኩሉ ሰላም፣ ናይ እግዚኣብሔር ሻሎም፣ ኩለንተናዊ ሰላም፣ ኣብ መንፈስኩም ሰላም፣ ኣብ ነፍስኹም ሰላም፣ ኣብ ስጋኹም ሰላም፣ ምስታኹም ኣብ ዝተሓዝ ዘበለ ኩሉ እውን ሰላም። ክብሪ ንኣምላኽ፣ እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ነፍሲ ወከፍና እንኳዕ ብሰላም ብደሓን ናብ ቤት እግዚኣብሔር መጻና። ስለዚ ከምቲ ኩሉ ግዜ ድብሎ ናብ ቤት እግዚኣብሔር ምምጻእ በቃ ኖርማል ኣይኮነን ንዓይ። ግቡእናስ ስለ ዝኾነ ኣይኮናን መጺና። እግዚኣብሔር ጸጋ፣ እግዚኣብሔር ምሕረት፣ እግዚኣብሔር ሓይሊ፣ እግዚኣብሔር ጥዕና፣ ዕድመ ስለ ዝሃበና ኣብ ቤት እግዚኣብሔር ኣለና እሞኒ፣ በዚ ድማ ንኣምላኽ ክብሪ ይኹኖ። እግዚኣብሔር ይመስገን። ክብሪ ንጎይታ ይኹን። መዘምራን እግዚኣብሔር ይባርኩም። ተወሲኽኩም ዘለኹም ከኣ እግዚኣብሔር ይባርኩም። ኣምላኽ ኣብ ቤትኩም፣ ኣብዚ ቤት ኣምላኽን ኣብ ቤትኩምን ብኹሉ ጸጋ ዘበለ የብዝሓልኩም። ንኣምላኽ ንምግልጋል ድማ እግዚኣብሔር ሓይሊ እናወሰኸ እናብዝሐ የብዝሓልኩም። ኣብ ቤት እግዚኣብሔር ድማ ደይትተርፉ ኩኑ። ኩሉ ግዜ ኣብ መሐለዊኹም፣ ኩሉ ግዜ ኣብ መሰዊእኹም፣ ኩሉ ግዜ ኣብ ኣገልግሎትኩም እትርከቡ ክትኮኑ እግዚኣብሔር ብሽም የሱስ ይባርኩም። ክብሪ ንጎይታ ይኹን። ስለዚ ግደፍ ቴሌፎን፣ ቤት እግዚኣብሔር እዩ፣ ቤት እግዚኣብሔር እዩ። ኣቦታትና እግሮም እናሓለዉ እዮም ናብ ቤት እግዚኣብሔር ድመፁ ነይሮም። ኣብ ዘመንና ቤት እግዚኣብሔር ክድፈር ኣይንግደፎ። ኣምላኽ ይመስገን። ኣጋጣምታት ከም ዘሎ ርዱእ እዩ። ኣምላኽ ይመስገን። ግን ብተኻእለ መጠን እሺ፣ ኣምላኽ ይመስገን። ኩልና እንቋዕ ብሰላም ብደሓን መጻና። ኣምላኽ ይመስገን። ስለዚ እግዚኣብሔር ነታ ትጽበዮ ነፍሲ እንታይ እዩ? ሰናይ። ኣሜን። ኣምላኽ ንዓይ ሰናይ እስከ ንበል። ኣምላኽ ንዓኻ ሰናይ እዩ። ኣምላኽ ንዓኺ ሰናይ እዩ። ኣምላኽ ንዓና ድማ ከም ቤት ኣምላኽ ሰናይ እዩ። ክብሪ ንጎይታ ይኹን። እግዚኣብሔር ይመስገን። ናይ እግዚኣብሔር ቃል ኣምላኽ ይመስገን ክንርኢና በዚ መዓልቲ። ኣምላኽ ከኣ ክዛረበና ንነፍሲ ወከፍና ዝኸውን ቃል ኣለዎ። ኣምላኽ ይመስገን። ስለዚ ንኽብሪ እቲ ቃል ካብ ዘለናዮ ኩልና ተንሲእና ኣምላኽ ይመስገን ነቲ መጽሓፍና ክንግንጽሎ ኢና። ኣምላኽ ይመስገን። ሃለሉያ። ትንቢት ሃጌ ምዕራፍ 1 ካብ 1 ንድሕሪት ብሓባር ከነንብቦ ኢና። ትንቢት ሃጌ ምዕራፍ 1 ካብ ቁጽሪ 1 ንድሕሪት ደሎ ብሓባር ብሽም የሱስ ከነንብቦ ኢና። ብኻልኣይቲ ዓመት ንጉስ ዳርዮስ፣ ብሳልሰይቲ ወርሒ፣ ካብታ ወርሒ ኸኣ ብቐዳመይቲ መዓልቲ፣ ብኢድ ነቢ ሃጌ ከምዚ ዝብል ቃል እግዚኣብሔር ናብ ዘሩባቤል ወዲ ሰኣልትኤል ምስሌነ ይሁዳ፣ ናብ ኢያሱ ወዲ ዮጻድቅን ሊቀ ካህን መጸ። ቃል መጸ። ኣሜን። ክብሪ ንኣምላኽ። እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ እዚ ህዝቢ እዚ እቲ ግዜ ቤት እግዚኣብሔር እትስራሓሉ ግዜ ኣይበጽሐን ይብል ኣሎ። ግናኸ እዛ ቤት እዚኣ ዓንያ እንከላስ ንስኻትኩም ኣብ ስሉም ኣባይትኹም ክትነብሩ ዶ ግዜኹም እዩ ዝብል ቃል እግዚኣብሔር ብኢድ ነቢ ሃጌ መጸ። እምበኣርሲ እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ እስከ ብልብኹም መንገድኹም ሕሰቡ። ንስኻትኩም ብዙሕ ዘራእኹም፣ ሒደት ኣእተኹም፣ በላዕኹም፣ ኣይጸገብኩምን፣ ሰቲኹም፣ ኣይረወኹምን፣ ተኸደንኩም፣ ኣይሞቅኩምን። እቲ ውዕለቱ ዘእቱ ነቲ ዝወዓሎ ኸኣ ኣብ ነዃል ማሕፉዳ የንብሮ ኣሎ። እግዚኣብሔር ጎይታ ሰራዊት ብልብኹም መንገድኹም ሕሰቡ ይብል ኣሎ። ናብ ኣኽራን ደይቡ፣ ዕንጸይቲ ኣምጽኡ፣ ነታ ቤት ከኣ ስርሕዋ፣ ኣነ ድማ ብኣ ክሕጎስን ክኸብርን እየ ይብል እግዚኣብሔር። ንስኻትኩም ብዙሕ ተጸበኹም፣ እንሆ ኸኣ ሒደት እዩ። ናብ ቤት ምስ ኣእተኹሞ ኸኣ ኣነ ኡፍ በልኩሉ። ስለምንታይ ይብል እግዚኣብሔር ጐይታ ሰራዊት፣ ነፍሲ ወከፍኩም ነናብ ቤትኩም እናጐየኹምሲ ቤተይ ስለ ዝዓነወት እዩ። ስለዚ ሰማያት ብሰርኹም ኣውሊ ኸልከለ፣ ምድሪ ኸኣ ፍሬኣ ከልአት። ኣነ እውን ኣብ ልዕሊ ምድርን ኣብ ልዕሊ ኣኽራንን ኣብ ልዕሊ እኽልን ኣብ ልዕሊ ወይንን ኣብ ልዕሊ ዘይትን ኣብ ልዕሊ እቲ ምድሪ እተብቁሎን ኣብ ልዕሊ ሰብን ኣብ ልዕሊ እንስሳን ኣብ ልዕሊ ኩሉ ዕዮ ኣእዳውኩም ደርቂ ጸዋዕኹ። ሽዑ ዘሩባቤል ወዲ ሰኣልትኤል፣ ኢያሱ ወዲ ዮጻድቅ ሊቀ ካህናትን እቶም ካብቲ ህዝቢ ዝተረፉ ኩላቶም ንደሃይ እግዚኣብሔር ኣምላኾም ንቃል ነቢ ሃጌን ከምቲ እግዚኣብሔር ኣምላኾም ዝለኣኾ ሰምዕዎ። እቶም ህዝቢ ኸኣ ኣብ ቅድሚ እግዚኣብሔር ፈርሁ። ሃጌ ልኡኽ እግዚኣብሔር በታ መልእኽቲ እግዚኣብሔር ንህዝቢ ኣነ ምሳኻትኩም እየ ይብል እግዚኣብሔር ኢሉ ተዛረቦም። እግዚኣብሔር ከኣ ንመንፈስ ዘሩባቤል ወዲ ሰኣልትኤል ምስሌነ ይሁዳን ንመንፈስ ኢያሱ ወዲ ዮጻድቅ ሊቀ ካህናትን ንመንፈስ ኩሎም እቶም ዝተረፉ ህዝብን ኣንቅሖ። ንሳቶም ከኣ በታ ካልኣይቲ ዓመት ንጉስ ዳርዮስ ብሳልሰይቲ ወርሒ ካብታ ወርሒ ድማ ብመበል 24 መዓልቲ መጹ። ኣብታ ቤት እግዚኣብሔር ጐይታ ሰራዊት ኣምላኽ ከኣ ይሰርሑ ነበሩ ይብለና እግዚኣብሔር ቃል። ሃሌሉያ፣ ሃሌሉያ። እስኪ ኩልና ንጸሊ ኣሕዋተይ። ሕጂ ነገራትና ኩሉ ኣወንዝፍ ኣቢልና ኣምላኽ መስገን። ሃሌሉያ። ከምቲ ቃል እግዚኣብሔር ናብ ሃጌ ዝመጸ፣ ከምቲ ናብ ዘሩባቤል፣ ናብ ኢያሱ፣ ናብ ዘሎ ህዝቢ ድማ በቲ ነቢይ ኣቢሉ ቃል እግዚኣብሔር ከም ዝመጸ፣ ሃሌሉያ። ኣምላኽ ድማ ነፍሲ ወከፍና ቃል ክዛረበና ብቓሉ ብመንፈሱ ክዛረበና። ኣምላኽ ኣቦታትና ኣይደኸመን። ኣምላኽ ኣቦታትና ህያው እዩ፣ ኣይልወጥን እዩ። ኣምላኽ መስገን። ሃሌሉያ። ንሱ ዘለኣለማዊ እዩ፣ ኣይኣርግን እዩ እግዚኣብሔር። ሃሌሉያ። ነቦታትና ካብ ተዛረበ ንዓይን ንዓኻትኩምን ኣብዚ ናይ መወዳእታ ዘመን ንዘለና እግዚኣብሔር ክዛረበና እሙን እዩ። ሃሌሉያ። ተዛረበኒ እስከ ንበሎ። ምድላውና ግን፣ ግርህናና ግን፣ ንቓል ኣምላኽ ምቕባልና ግን ኣዝዩ ወሳኒ ኣሕዋተይ። ሃሌሉያ። እግዚኣብሔር ካብ ምዝራብ ዓዲ ኣይውዕልን እዩ። ስለዚ ንቓሉ ክኸፍተልና እግዚኣብሔር፣ ብመንፈሱ ክዛረበና እግዚኣብሔር። ሃሌሉያ። ተዛረበኒ ጎይታ፣ ንዓኻ ደልየ መጽየ ኣለኹ፣ ርድኣኒ፣ ንዓይ ዝኸውን ቃል ኣለካ በልዎ። ንዓኻ ዝኸውን ቃል ኣለዎ፣ ንዓኺ ዝኸውን ቃል ኣለዎ። ከም ቤት ኣምላኽ ንኹልና ኣምላኽ መስገን ቃል ኣለዎ እግዚኣብሔር። ሃሌሉያ፣ ሃሌሉያ። ብመንፈሱ ይዛረበና እግዚኣብሔር። ንመንፈስ ቅዱስ ልብና እተኸፍተ ይኹን ኣሕዋተይ። ሃሌሉያ። እግዚኣብሔር ስቲር ኣፕ ክገብረና፣ ሪቫይቭ ክገብረና ንመንፈስና ደልዩ ኣሎ እግዚኣብሔር። ሃሌሉያ፣ ሃሌሉያ። እግዚኣብሔር ድልው እዩ። መንፈስ እግዚኣብሔር ድልው እዩ። ልብና ይከፈት፣ እግዚኣብሔር ይመስገን። ውሽጥና ይከፈት። ሃሌሉያ። ንጽማኣዮ ንመንፈስ ኣምላኽ፣ ንድለዮ ንእግዚኣብሔር። ጎይታ ደልየካ ኣለኹ በልዎ ኣሕዋተይ። ሃሌሉያ። ጎይታ እንደልየካ ኣለና። ጎይታ እንደልየካ ኣለና። መንፈስ ቅዱስ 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 ንጽዋዓካ ኣለና። መንፈስ ቅዱስ እንደልየካ ኣለና። መንፈስ ቅዱስ ኣብ መንጎና ክትከብር ንዕድመካ ኣለና። ንስኻ ክትረአ ንዕድመካ ኣለና። ንስኻ ክትከብር ንዕድመካ ኣለና። ንስኻ ክትዓዪ ንዕድመካ ኣለና። ንስኻ ማእሰርቲ ዘበለ ክትበትኽ ንዕድመካ ኣለና። ሕማም ዘበለ ክትፍውስ ንዕድመካ ኣለና። ምኽሪ ጸልማት ዘበለ ክትቅንጥጥ ንዕድመካ ኣለና። ካብ ድንዛዘ ከተውፅኣና ንዕድመካ ኣለና። ካብ ዕዛመት ከተውፅኣና ንዕድመካ ኣለና። ካብ ሊሚቴሽን ከተውፅኣና ንዕድመካ ኣለና። እግዚኣብሔር ማዲያሳ ካቱራ ላባካቶስ ፉባራ ለበገደበደበገደበላባካታ ፉለበገደበደበገደበደበገደበደበገደበደባ ፉለበገደበደበገደበደበገደበደበገደበላባካታ ፉለበገደበደበገደበደበገደበደበገደበላባስ ፉለበገደበደበገደበደበገደበደበገደበላባስ ፉለበገደበደበገደበደበገደበደበገደበላባስ። ሃሌሉያ፣ ሃሌሉያ። ናይ ሓርነት መንፈስ፣ ናይ ሓርነት መንፈስ፣ የእምሮ ድፈትሕ መንፈስ፣ የእምሮ ድፈትሕ መንፈስ፣ ሕቶታት ድፍትሕ መንፈስ፣ ቁጻራት ድፈትሕ መንፈስ፣ ሕንቅል ሕንቅሊተይ ዝፈትሕ መንፈስ፣ ካብ ድኻም ዘልዕል መንፈስ፣ ዘበርትዕ ዘዕዪ መንፈስ፣ ሓይሊ ዝህብ መንፈስ፣ ናብ ሓቂ ዝመርሕ መንፈስ፣ ንክርስቶስ የሱስ ዘኽብር መንፈስ፣ መንፈስ ቅዱስ፣ መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ኣብ መንጎና፣ ናይ እግዚኣብሔር ህልውና ኣብ መንጎና፣ ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ ጽሑፍ እዩ እግዚኣብሔር። ሃሌሉያ። ከም ቃልካ ተዓየ ኣምላኽ እግዚኣብሔር ኣብ መንጎና ሓርነት ክኸውን ጎይታ ንጽሊ ኣለና። እሱር ኣብ መንጎና ኣይሃሉ። ናይ ሕልና እሱር ኣይሃሉ። ናይ ድኻም እሱር ኣይሃሉ። ናይ ሕማም እሱር ኣይሃሉ። ናይ ጭንቀት እሱር ኣይሃሉ። ናይ ኮንፊውዥን እሱር ኣይሃሉ። ናይ ዲፕሬሽን እሱር ኣይሃሉ። ናይ ሓርነት መንፈስ፣ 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 ሓዊ፣ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ፣ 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 ሓዊ። እሳት። ማዳ ሳካ ቱሩ ለባ ባ ባ ባ ሺዲያ ዳባ ጋ ቱሩ ለበ ከደ በደ በ ከደ ባላ ባ። ሩባላ በለ በለ በለ። እሳት፣ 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 እሳት። ሓዊ እግዚኣብሔር። ናይ እግዚኣብሔር እሳት፣ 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 ናይ እግዚኣብሔር ሓዊ፣ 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 ናይ እግዚኣብሔር ሓዊ። ማራ ላባሳ ካዱሮ ላባስ። ማዲያ ሳካ ዱሮ ላባ ባባ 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 ባዲያዶ። ሩባ፣ ሩባ፣ ሩባ። ሃሌሉያ። ሩባታት ናይ ህይወት እግዚኣብሔር። እግዚኣብሔር ኣቦና ነመስግነካ ኣለና። ኣምላኽ ኣቦታትና ኣይተለወጥካን። ኣምላኽ ኣብርሃም፣ ኢሳቅ፣ ያዕቆብ፣ ኣምላኽ ጳውሎስ፣ ጴጥሮስ፣ ኣምላኽ ኣቦታትና እግዚኣብሔር፣ ኣምላኽና ንምባል ድማ ስለ ዘይሓፈርካ እግዚኣብሔር ክብሪ ንህበካ ኣለና። ክብሪ ንህበካ ኣለና። ኣብ መንጎና ስለ ዘለኻ እግዚኣብሔር ተመስገን። ቃልካ መጺኡ ኣሎ እግዚኣብሔር፣ ቃልካ ድማ እግዚኣብሔር ኣምላኸ ስለ ተተንስኣና እግዚኣብሔር፣ ስለ ዘበርትዓና እግዚኣብሔር፣ ናብ ቦታና ስለ ዝመልሰና፣ ስለ ዘዘክረና እግዚኣብሔር፣ ሓይሊ ስለ ዝበና እግዚኣብሔር ኣምላኸይ፣ ስለ ዘንቅሐና እግዚኣብሔር ነመስግነካ ኣለና። ግዜና ኩሉ ባርኽ ብጎይታ ብኢየሱስ ስም፣ ኣሜን። ክብሪ ንኣምላኽ። እግዚኣብሔር ባርኩም። ኣብ ዘለኹሞ ከፈሉ። ኢየሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ኣብ ልበይ ዘሎ መልእኽቲ እዚ እዩ። ኣምላኽ ይመስገን፣ ክብሪ ንጎይታ ይኹን። እዚ ዘንበብናዮ ቃል ብፍላይ ድማ ካብ 12 ክሳብ 15 ዘሎ ሓሳብ ማለት እዩ። ኣምላኽ ይመስገን። ናይ ሎማዓንቲ ኣርእስትና፣ ኣምላኽ ይመስገን፣ ንእግዚኣብሔር ብምእዛዝ ዝመጽእ ምንቕቓሕ። ንእግዚኣብሔር ብምእዛዝ ዝመጽእ ምንቕቓሕ ወይ ከዓ ዝኸውን ምንቕቓሕ። ኣምላኽ ይመስገን፣ ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ከምዚ ዘንበብናዮ ኣብዚ ትንቢት ሃጌ ምዕራፍ 1 ካብ 1 ክሳዕ መወዳእታ፣ ምዕራፍ 2 እውን ቀጺሉ ኣሎ። ብዛዕባ ምህናጽ ቤት መቕደስ፣ ብዛዕባ ምትንሳእ ደቂ እስራኤል፣ ኣምላኽ ይመስገን፣ ካብቲ ደኺሞምሉ ዝነበሩ ክዛረቦም ከሎ እግዚኣብሔር ንርኢ ማለት እዩ። ኣምላኽ ይመስገን። ስለዚ ከምቲ እንፈልጦ ደቂ እስራኤል ብሰለስተ ግዜ ወይ ከዓ ሰለስተ ቢያጆ ንበሎ ደሓን ንኽጥዕመና ተማሪኾም ናብ ምርኮ ባቢሎን ከይዶም፣ ብሰለስተ ግዜ ድማ ነቲ ቃሉ መታን ክፍጽም እግዚኣብሔር ናብታ ዝጽበይዋ ሃረር ዝብልዋ ኢየሩሳሌም ተመሊሶም። ኣምላኽ ይመስገን። እቲ ቀዳማይ ብዘመነ ዘሩባቤል ኢያሱን ተመሪሖም ክሳብ 50,000 ደኣኽሉ ክምለሱ ከለዉ፣ እቲ ካልኣይ ድማ ካህን እዝራ ሒዝዎም ከኣ ገለ ካህናትን ለዋውያን ሒዙ ከኣ እሱ ከኣ ተመሊሱ። እቲ ሳልሳይ ከኣ ነህምያ ማለት እዩ፣ ከም ኣገዳሲ ሰብ፣ ኣምላኽ ይመስገን። ንሱ እውን ድሕሪ ተወሰነ ብዙሕ ዓመታት ከኣ እሱ ክምለስ ከሎ እግዚኣብሔር ነቲ ዝበሎ ቃል ተስፋ እንታይ ዝገብር ኣምላኽ እዩ? ዝፍጽም ኣምላኽ እዩ። ኣምላኽ ይመስገን። ስለዚ ብሰለስተ ግዜ ናብ ምርኮ ወሪዶም፣ እግዚኣብሔር ከኣ ብሰለስተ ግዜ ከኣ ናበይ መሊስዎም? ናብ ምድሮም መሊስዎም። ኣምላኽ ይመስገን። እግዚኣብሔር ንቃሉ ዝፍጽም፣ ተስፍኡ ዝፍጽም ኣምላኽ እዩ። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ኣብታ 70 ዓመት ምስ ኣኸለት ግን ኣምላኽ ይመስገን ሓደ ብሩኽ ሰብ እግዚኣብሔር ዝጥቀመሉ ንጉስ ተንሲኡ። ኣምላኽ ይመስገን፣ ንጉስ ቂሮስ ማለት እዩ። ስለዚ ንብዘለዉ ደቂ እስራኤል ወይ ከዓ ንብዘለዉ ኣይሁዳውያን ከዓ ካብ ክርከብ ዘለዎ ናብ ኣምላኽ ኣቦታቶም ወይ ከዓ ናብታ እግዚኣብሔር ዝርከበላ ሕርይቲ ቅድስቲ ቤት መቕደስ መታን ክሰርሑ ናብ የሩሳሌም ክምለሱ ብዘሎ ገንዘብን ወርቅን እውን ኣዕጢቑ ደጊፉ ኣምላኽ ይመስገን ክምለሱ ኣኽኢልዎም ወይ ከዓ ፈቒዱሎም። ኣምላኽ ይመስገን፣ ክብሪ ንኣምላኽ ይኹን። ስለዚ ኩሉ ግዜ ኣብ ባርነት ኣይትነብርን ኢኻ። ድሕሪ ባርነት እንታይ ኣሎ? ሓርነት ኣሎ። ኣምላኽ ይመስገን። 70 ዓመት ኣብ ምርኮ ነይሮም። እግዚኣብሔር ድማ ከም ተስፍኡ ኣምላኽ ይመስገን ሰሪሑ 70 ዓመት። ኣምላኽ ይመስገን ልቦም ንኣምላኽ ከም ዝናፍቕ፣ ልቦም ናብ ቤት መቕደስ ከም ዝናፍቕ፣ ልቦም ንዕኡ ንምምላኽ ከም ዝናፍቕ ገይሩ ኣዳልዩ ድማ ድሕሪ 70 ዓመት ናብ ቦትኦም መሊስዎም ወይ ከዓ ናብታ ን70 ዓመት ተፈልዮማ ዝነበሩ ገሊኣቶም እውን ኣብኦም ተወሊዶም ማለት እዩ። ኣምላኽ ይመስገን፣ ክብሪ ንኣምላኽ። ስለዚ ኣምላኽና ናይ ተስፋ ኣምላኽ እዩ። እግዚኣብሔር ይመስገን። ኩሉ ግዜ ኣብ ድኻም ኣይንበርን እዩ። ኣምላኽ ይመስገን። ኩሉ ግዜ ኣብ ተስፋ ምቑራጽ ኣይንበርን እዩ። ኩሉ ግዜ ኣብ ጸልማት ኣይንበርን እዩ። ኣብቲ ጸልማት ከዓ ብርሃን ኣለዎ እግዚኣብሔር። ኣብቲ ሕቶታት ዝበዝሓካ መልሲ ኣለዎ እግዚኣብሔር። ክብሪ ንጎይታ ይኹን። ኣብቲ ድኻም ብርትዐ ኣለዎ እግዚኣብሔር። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ድሕሪ ነዊሕ ዓመታት ተመሊሶም ማለት እዩ። ስለዚ ምስ ተፈቕደሎም ምስ ተመለሱ ግና ኣምላኽ ይመስገን ቤት መቕደስ ክሰርሑ ጀሚሮም ወይ ከዓ መሰረት ቤት መቕደስ ኣንጺፎም ን2 ዓመት ዝኣክል ሰሪሖም። ድሕሪ ተወሰነ ግን ድሕሪ እዚ 2 ዓመት ግን ውግእ በዚሕዎም። እቶም ኣብታ ምድሪ ዝነበሩ ሕውስዋስ ህዝቢ ሳምራውያን ማለት እዩ። ኣምላኽ ይመስገን ብዙሕ ውግእ ኣላዓዒሎምሎም። ንሳቶም ኣብኡ መጺኦም ከም ዝግባእ ኣብኡ ክነግሱ ኣምላኽ ይመስገን እቲ ዝነበረ ቅድሚ 70 ዓመት ዝነበረ ኣካይዳ ክኸይድ ኣይደለዩን ማለት እዩ። ስለዚ ምትዕንቓፍ ኮይኑ። ስለዚ ን15 16 ዓመት ዝኣክል ከዓ እታ ቤት መቕደስ እንታይ ኮይና ነይራ? ተቋሪጻ ነይራ ማለት እዩ። መሰረት ተነጺፍላ፣ ነገር ግን ዕዮ ክቕጽል ኣይከኣለን፣ ክቕጽሉ ኣይከኣሉን ማለት እዩ። ኣብ መንጎ እዚ እዩ እግዚኣብሔር መልእኽቲ ዝሰድድ ዘሎ፣ ወይ ከዓ ኣብ መንጎ እዚ እዩ እግዚኣብሔር በዚ ነቢ ሃጌ ገይሩ ነዞም ህዝቢ እዚኣቶም እንታይ ድብል ዘሎ? ዝዛረብ ዘሎ። ክብሪ ንኣምላኽ። ኣብቲ ተስፋ ዝቆረጽሉ፣ ኣብቲ ነናብ ቤቶም ዝኸድሉ፣ ነናብ ዕዮኦም ዝኸድሉ፣ ብዛዕባ ነናይ ቤቶም ዝሓሰብሉ እዋን እግዚኣብሔር ግን ቃሉ ሰዲዱ፣ እግዚኣብሔር ግን ብነቢ መልእኽቲ ክሰድድ ከሎ ንርኢ ማለት እዩ። ኣምላኽ ይመስገን። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ እግዚኣብሔር ደንበር ኣለዩ። እግዚኣብሔር ረሲዕኻና ዲኻ ኢልካ ኣብ ቅድሚ እግዚኣብሔር ከተግረምርም ከለኻ ዋላስ እግዚኣብሔር ቃሉ ይልእኸልካ። ካብ ዘለኻዮ ድማ የትንስኣካ። ኣምላኽ ይመስገን። ይዝክረካ እግዚኣብሔር። ተስፍኡ ዝፍጽም ኣምላኽ ስለ ዝኾነ ክብሪ ንጎይታ ይኹን። ስለዚ ኣብዚ ቃል እዚ ጽሟቕ ናይዛ ምዕራፍ እዚኣን ዋላ ናይታ ካልኣይቲ ሓሳብን እንተርኢና ንእግዚኣብሔር ብምእዛዝ፣ ንእግዚኣብሔር ብምስማዕ ኣብ ህይወትካ እትባረኾ በረኸትን ንእግዚኣብሔር ብደይ ምእዛዝ ኣብ ህይወትካ እትኸስሮ ክሳራን ኢና ንርኢ። እታ ቀንዲ ሓሳባ ቅድም መንግስቲ ኣምላኽን ጽድቁን ድለዩ ከም ዝበለ ጎይታ፣ ንኣምላኽ እንተቐዲምካ እግዚኣብሔር ከዓ ነገራትካ ይቕድም። ኣምላኽ ይመስገን። ኣብ ነገራትካ እንታይ ይገብር? ይዓዪ፣ ንሱ ይሓልፍ ማለት እዩ። ንእግዚኣብሔር ካልኣይ ሳልሳይ እንተሰሪዕካዮ ድማ እግዚኣብሔር ድማ ሕሊፉ ይህበካ። ስለዚ ንእግዚኣብሔር ብምእዛዝ፣ ንእግዚኣብሔር ብምስማዕ፣ ንእግዚኣብሔር ብምቕዳም ኣብ ህይወትካ ዝኸውን በረኸት ኢና ንርኢ፣ ወይ ከዓ ኩሉ ግዜ ንእግዚኣብሔር ከነቐድም ከም ዘለና ኢና ካብዛ ሓሳብ እዚኣ እንምሃር ማለት እዩ። ኣምላኽ ይመስገን። ክብሪ ንኣምላኽ። ስለዚ እዚ ህዝቢ እዚ ነናብ ቤቱ ከምዚ ዝረኣናዮ ይሰርሑ፣ ሰሪሖም ግን ምንም ኣይከስቡን። ይነግዱ፣ ምንም ኣይረኽቡን። ይሓርሱ፣ ምንም ኣይረኽቡን። ብዙሕ ላዕልን ታሕትን ይብሉ፣ ብዙሕ ኣይረኽቡን። ስለዚ ሕሰቡ ኢልዎም እግዚኣብሔር። ኮፍ ኢልኩምሲ እንዳዓየኹም ዘይትባረኹሉ እንታይ እቲ ሽግር? እናሰራሕኹም ዘይትባረኹሉ እንታይ እቲ ሽግር? እናሓረስኩም ዘይትባረኹሉ እንታይ እቲ ሽግር? እናፍረኹም ዘይትባረኹሉ እንታይ ሽግር? ነፍሲ ወከፍ ንዘለዎ ኣብ ነዃል መሕፉዳ የእትዎ ኣሎ ኢልዎ እግዚኣብሔር። በዚ ተእቱ በዚ ከዓ ይወፅእ፣ ወይ ከዓ ኣብ ቀዳድ ጁባ ይኣቱ ነይሩ ማለት እዩ። ስለዚ ብዙሕ ሰብ እናሰርሐ ደይክዕወት ይኽእል እዩ ማለት እዩ። ብዙሕ ሰብ እናጎየ ደይክዕወት ይኽእል እዩ ማለት እዩ። ናይ ጉያ ኣይኮነን ማለት እዩ። ናይ እግዚኣብሔር ነገር ክህልዎ ክኽእል ኣለዎ። ኣምላኽ ይመስገን። ሰሪሕኻ ዘይትባረኽ፣ ብፍረ ስራሕኻ ድማ ዘይትሕጎስ፣ ባህ ዘይብለካ እንተኾይኑ፣ there is something፣ ደው ኢልካ ሕሰብ። ስለዚ ብልብኹም መንገድኹም ሕሰቡ ኢልዎም ማለት እዩ። ኣምላኽ ይመስገን። ቤተይ ዓንያ እንከላስ ኣብ ስሉም ኣባይትኹም ክትነብሩሲ ግዜኹም ድዩ? ቤት እግዚኣብሔር ተሰሪታ ደው ኢላ ኣላ። ብዛዕባ ቤት እግዚኣብሔር ገዲፎሞ። ብዛዕባ ዕዮ ቤቶም ግን ኣምላኽ ይመስገን ካብ ዜሮ ይብገሱ ስለ ዘለዉ ግን ኩሎም ነናብ ቤቶም ከይዶም። ዘኽፍሎም መስዋእቲ ቀሊል ነገር ኣይኮነን። 70 ዓመት ገዲፍካያ ዝነበርካ ምድሪ ምንም ዘይብላ እሞ ዳዕነወት ድፈረሰት፣ እንደገና ህይወት ክትዘርእ፣ እንደገና ካብ ዜሮ ክትጅምር ከለኻ ቀሊል ነገር ከም ዘይኮነ ርዱእ እዩ። ግን ዋላ ከምኡ እንተኾነ እቲ ቀዳማይ እግዚኣብሔር እዩ። ክቐድም ዘለዎ ኣብ ህይወት እግዚኣብሔር እዩ። ቅድም መንግስቲ ኣምላኽን ጽድቅን ድለዩ፣ ድሕሪኡ ድማ ኩሉ እንታይ ክገብረልኩም እዩ? ክውስኸልኩም እዩ። ሓሳቡ እምበኣር እዚ እዩ። ኣምላኽ ይመስገን፣ ክብሪ ንጎይታ ይኹን። ስለዚ ኣብ 7 እግዚኣብሔር ጎይታ ሰራዊት ብልብኹም መንገድኹም ሕሰቡ ይብል ኣሎ። ናብ ኣኽራን ደይቡ ዕንፀይቲ ኣምፅኡ፣ ነታ ቤት ከኣ ስርሕዋ፣ ኣነ ድማ ብኣ ክሕጎስን ክኸብርን እየ ይብል እግዚኣብሔር። ንስኻትኩም ብዙሕ ተጸበኹም፣ እነሆ ኸኣ ሒደት እዩ። ናብ ቤት ምስ ኣእተኹሞ ኸኣ ኣነ ኡፍ በልኩሉ። ስለምንታይ ይብል እግዚኣብሔር ጎይታ ሰራዊት፣ ነፍሲ ወከፍኩም ነናብ ቤትኩም እናጎየኹምሲ ቤተይ ስለ ዝዓነወት እዩ። ብዛዕባ ቤት እግዚኣብሔር ረሲዖሞ፣ ብዛዕባ ምስራሕ ቤት እግዚኣብሔር ገዲፎሞ። ስለዚ እዚ ዝኸውን ዘሎ እምበኣር ሳዕቤኑ እዚ እዩ፣ እቲ ጠንቂ እዚ እዩ ይብሎም ኣሎ። ድሕሪኡ ኣብ 12 ጥዑም ብስራት መጺኡ። ኣምላኽ ይመስገን። ተስፋ ቃል መጺኡ። ሓይሎም ዝሕድስ ናብ እግዚኣብሔር ድመልስ ቃል መጺኡ። ኣምላኽ ይመስገን። ክብሪ ንኣምላኽ። ሽዑ ዘሩባቤል ወዲ ሰኣልቲኤልን እያሱ ወዲ ዮጻዴቅ እቲ ሊቀ ካህናትን እቶም ካብቲ ህዝቢ ዝተረፉ ኩላቶም ንደሃይ እግዚኣብሔር ኣምላኾም ንቓል ነቢ ሃጌን ከምቲ እግዚኣብሔር ኣምላኾም ዝለኣኾ እንታይ ገበርዎ? እንታይ ገበርዎ? ሰምዕዎ። ንእግዚኣብሔር ሰሚዖሞ ተመሊሶም፣ ካብ ጉይኦም ተመሊሶም፣ ካብ ምድንጋሮም ተመሊሶም፣ ንእግዚኣብሔር ካብ ሳልሳይ፣ ራብዓይ፣ ካልኣይ ምስራዕ ተመሊሶም፣ ናብ ቃሉ ተመሊሶም፣ ናብቲ ዝብሎም ዘሎ እግዚኣብሔር ተመሊሶም፣ ተኣዚዞም። ኣምላኽ ይመስገን። እቲ ሊቀ ካህን ተመሊሱ፣ እቲ ኣመሓዳሪ ተመሊሱ፣ ብዘሎ እቲ ህዝቢ ድማ እንታይ ኮይኑ? ተመሊሶም። እግዚኣብሔር ክዛረበካ ከሎ ምምላስ ክንደይ ጽቡቕ እዩ። ተመለስ ክብለካ ከሎ እግዚኣብሔር፣ እወ እግዚኣብሔር ምለስ ኣለኹ ሕራይ ኢልካ ናብ እግዚኣብሔር ወዲቅካ ምምለስ በረኸት እዩ፣ ዓወት እዩ። ኣምላኽ ይመስገን። ስለዚ ናብ እግዚኣብሔር ኣምላኾም ዝለኣኾ ሰምዕዎ፣ ከምቲ እግዚኣብሔር ኣምላኾም ዝለኣኾ ሰምዕዎ። እቶም ህዝቢ ኸኣ ኣብ ቅድሚ እግዚኣብሔር ፈርሁ። ኣብ ቅድሚ እግዚኣብሔር ድማ እንታይ ገበሩ? ፈሪሆም። ሓቀኛ ፍርሃት፣ ሓቀኛ ኣምልኾ ደለዎ፣ ንእግዚኣብሔር ምእዛዝ ደለዎ፣ ኣብ እግዚኣብሔር ብዝእመን፣ ንህልውና ኣምላኽ ብዝገልጽ፣ ኣምላኽ ይመስገን ፍርሃት እግዚኣብሔር ወዲቕዎም። ኣንታ ለካ ጠፊእና ኢና ነርና። እግዚኣብሔር ኣባይትና ክንሰርሕ ኣይኮነን ናብዚ ምጽእና፣ ቤቱ ክንሰርሕ እምበር፣ ብሓደ ከነምልኾ ንእግዚኣብሔር ክንሰግደሉ እምበር፣ እቲ ተቋሪጹ ዝነበረ ንግስነት ክምለስ እምበር ኢሎም ናብ እግዚኣብሔር እንታይ ገይሮም? ተመሊሶም፣ ወይ ከዓ ፍርሃት እግዚኣብሔር ፈርሁ። ሃጌ ልኡኽ እግዚኣብሔር በታ መልእኽቲ እግዚኣብሔር ንህዝቢ ኣነ ምሳኻትኩም እየ ይብል እግዚኣብሔር ኢሉ ተዛረቦም። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ንእግዚኣብሔር ብምእዛዝ ዝመጽእ ምንቕቓሕ፣ ምንቕቓሕ ኖርማል ንኣምላኽ ክትእዘዝ፣ እቲ ምእዛዝሲ ተራ ህይወትካ ክኸውን ከሎ ምንቕቓሕ፣ ምንቕቓሕ ኢልካ እውን ምጽላይ ኣየድልየካን እዩ። ኣምላኽ ይመስገን። ብፍላይ ምስዚ ዓውዲ እዚ ክንከይድ ከለና፣ ምስዚ ቃል ኣምላኽ ክንሪኦ ከለና፣ ኖርማል ናብ እግዚኣብሔር ተመሊሶም፣ ናብ እግዚኣብሔር ተመሊሶም፣ ፍርሃት እግዚኣብሔር ሓዲርዎም። እግዚኣብሔር ድማ ልክዕ ከም ተመልሱን ፍርሃቱ ድማ ኣብ ልቦም ከም ዘሎ ምስ ረኣየሲ፣ ኣነ ድማ ምሳኻትኩም እየ ኢልዎም እግዚኣብሔር። ክብሪ ንጎይታ ይኹን። ክብሪ ንጎይታ ይኹን። ጳውሎስን ሲላስን ኣብ ቤት ማእሰርቲ መቓውሕ እተሰብረ፣ ኣርዑት እተሰብረ፣ ሓይሊ ኣምላኽ እተገልጸሲ ምንቕቓሕ ይምጽኣልና ኢሎም ዶ ጸልዮም ኢልኩም ትሓስቡ? ኣይኮነን። ኣይመስለንን። ህይወቶም እዩ እሱ። ንኣምላኽ ምእዛዝ ህይወቶም እዩ። ንኣምላኽ ምስማር ህይወቶም እዩ። ንኣምላኽ ምምላኽ ህይወቶም እዩ። ንኣምላኽ ምዝማር ህይወቶም እዩ። ንኣምላኽ ምጽላይ ህይወቶም እዩ። ከምኡ ኢሎም ከይጸለዩስ ኢድ ኣምላኽ፣ ህልውና ኣምላኽ፣ ጸጋ ኣምላኽ፣ ሓይሊ ኣምላኽ ኣብ መንጎኦም ተገሊጹሲ ንብዙሓት ሰባት ከኣ ንምድሓን ክኸውን ከሎ ንርኢ ማለት እዩ። ስለዚ ምእዛዝ፣ ድሕሪ ምእዛዝ ዝመጽእ እንታይ እዩ? ናይ እግዚኣብሔር ምንቕቓሕ፣ ናይ እግዚኣብሔር ኢድ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ህልውና፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ጸጋ፣ ናይ እግዚኣብሔር ረድኤት፣ ናይ እግዚኣብሔር ፈውሲ፣ ናይ እግዚኣብሔር ምንቕቓሕ። ምእዛዝ ካብ ኣባይትና ክጠፍእ ከሎ ግን፣ ምእዛዝ ካብ ማእኸልና ክሰኣን ከሎ ግና፣ እቲ ምንቕቓሕ እሞ ኣበይ ባይታ ክረክብ? ባይታ የድልዮ እዩ። ኣትሞስፌር የድልዮ እዩ። ኣምላኽ ይመስገን። የሱስ ክርስቶስ ጎይታ እዩ። ስለዚ ንእግዚኣብሔር ብምእዛዝ ኣብ ህይወትካ ዝመጽእ ምንቕቓሕ ኣሎ። ኣምላኽ ይመስገን። ሲምፕሊ ንእግዚኣብሔር ምእዛዝ። ክርስትና ኣይነካብዶ። ክርስትና ቀሊል እዩ፣ ጥዑም እዩ ምስ ጎይታ። ክብሪ ንጎይታ ይኹን። ንኣምላኽ እንተተኣዚዝካ፣ ንኣምላኽ ጥራይ እንተሪኢኻ፣ ምስ ጎይታ ጥራይ ሕብረት ተጌርካ፣ ኣምላኽ ይመስገን። ቬሪ ሲምፕል። ስለ ንሓዋውስ ኮይ ዝኸብደና ኣይኮነን ድዩ? እወ። ካብ ጸሎትን ቃል ኣምላኽን፣ ካብ ደዕብየካ መንፈሳዊ ነገር ደዕብየካን እንድሕር ናብ ሃተውተው ድወስደካ ክትርእን ክትሰምዕ ውዒልካ፣ ኣብ ህይወትካ እንታይ ክፈሪ? ድፈሪ ንሱ እዩ። ኣብ ቃል እግዚኣብሔርን በቲ ኣምላኽ ዝበና ጸጋ፣ በቲ ኣምላኽ ዝበና ግዜ፣ በቲ ኣምላኽ ዝሃበና ግዜ፣ ዋላ ንእሽተይ ትኹን ማለት እዩ፣ ዘዕብየና፣ ናብ እግዚኣብሔር ዘቕርበና፣ ንመንፈስና ድማ ዘነቓቕሕ፣ ዘዕቢ፣ ንኣምላኽ ከኣ ዘኽብር ክንሓስብን ከነስተንትንን ከለና ግን ኣብ ህይወትና ሲምፕል ክርስትና በቃ እንዳተሓጎስካ ፕሬዝ ዘ ሎርድ፣ ሃሌሉያ፣ ኣሜን ዶ? የስ። ከምኡ እንዳልካ ትነብር። ክብሪ ንጎይታ ይኹን። የሱስ ጎይታ እዩ። ሰልፊ የለን ማለት ኣይኮነን። ሰልፊ የለን፣ ውግእ የለን ማለት ኣይኮነን። ኣብ ምንቕቓሕ እውን ውግእ ኣሎ። ኣብ ምንቕቓሕ እውን ሰልፊ ኣሎ። ግን ብጸጋ ኣምላኽ ትስዕሮ፣ ብሓይሊ ኣምላኽ ትስዕሮ፣ ብረድኤት ኣምላኽ ትስዕሮ። እግዚኣብሔር ምሳኻ እንድዩ። ክብሪ ንኣምላኽ። እግዚኣብሔር ምሳኻ እንተሎ ህይወት ቀሊል። እግዚኣብሔር ምሳኻ ምዃን ማለት ሓሳብ እግዚኣብሔር ኣብ ህይወትካ ወይ ከዓ እግዚኣብሔር ምስ ሓሳብካ ወይ ከዓ ሓሳብካ ምስ እግዚኣብሔር ምስምማዕ ማለት እዩ። እምበር እግዚኣብሔር ኩሉ ግዜ ምስ ኩሉ ሰብ ኣሎ። ኣምላኽ ይመስገን። ስለዚ ግብረ መልሲ ናይዚ ህዝቢ እዚ ተመለሱ ምስ በሎም፣ ትጽዕርዎ ዘለኹም ኮንቲ እዩ፣ እዚ ሓላፊ እዩ፣ ንኸምዚ ኣይኮንኩን ጸዊዐኩም፣ ቤት መቕደስ ክትሰርሑለይ ኣነ ድማ ብኣ ክኸብር እየ ጸዊዐኩም ኢሉ ተመለሱ ምስ በሎም፣ ሕራይ ኢሎም ናብ ቦትኦም ተመሊሶም። ኣምላኽ ይመስገን፣ ክብሪ ንጎይታ ይኹን። ኣቤት ሕራይ ምባል እንተንፈቱ፣ ሕራይ እግዚኣብሔር፣ እሺ እግዚኣብሔር፣ ዝበልካዮ ኣብ ህይወተይ ይኹን፣ ዝሓሰብካዮ ኣብ ህይወተይ ይኹን፣ ንስኻ ጥራይ ካብ ህይወተይ ኣይትሰኣን እምበሪ፣ ብዘሕለፍካ ሕልፈኒ ኢልካ ምስ ሓሳብ እግዚኣብሔር ምስምማዕ ንባዕሉ መንገዲ እዩ። ኣምላኽ ይመስገን፣ ክብሪ ንጎይታ። ናብ ምንቕቓሕ መንገዲ እዩ። እግዚኣብሔር ይባረኽ። ሃለሉያ። ኢየሱስ ክርስቶስ ጎይታ እዩ። ስለዚ ግብረ መልሲ ናይቲ ህዝቢ ንቓል እግዚኣብሔር ኣምላኾም እንታይ ገበርዎ? ሰምዕዎ። እቲ ዝሰምዓኒ ብድሓን ክነብር እዩ። ኣምላኽ ይመስገን። ክፉእ ከይፈርሀ ኸዓ ክሃዲ እዩ። ምሳሌ ምዕራፍ 1:33 ከምኡ እዩ ዝብለና። እቲ ዝሰምዓኒ፣ እቲ ዝሰምዓኒ፣ እቲ ንእግዚኣብሔር ጽን ድብል፣ እቲ ምስ ሓሳብ እግዚኣብሔር ዝሰማማዕ፣ ምስ ፍቓድ ኣምላኽ ዝሰማማዕ፣ ንቓል እግዚኣብሔር ኣብ ህይወቱ ለይትን መዓልትን ዝእዘዝ፣ ነቲ ቃል ከኣ ለይትን መዓልትን ዝመራምሮ፣ ኣብ ህይወቱ ድማ ሜዲቴት ዝገብረሉ፣ ምስ ሓሳብ ኣምላኽ ከኣ ዝጋጠም፣ ንኣምላኽ ከኣ ሳብሚት ዝገብር ሰብ ብሰላም ይነብር። ራሓ፣ ሰላም፣ ህድኣት እግዚኣብሔር ኣብ ህይወት ይኸውን። ክብሪ ንኣምላኽ። ኢየሱስ ጎይታ እዩ። ኣብ ወንጌል ማቴዎስ ኣሎ ብጣዕሚ ደስ ዝብለኒ ቃል፣ ምዕራፍ 7 ዘሎ ሓሳብሲ ምሳሌ ጎይታ ድመሰሎ እንድዩ። 24፣ 7:24፣ ነቲ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ነገረይ ሰሚዑ፣ ቃለይ ሰሚዑ ይብል ኣብ ሓድሽ ትርጉም። ነገረይ ሰሚዑ እንታይ ዝገብሮ? ዝገብሮ ንሱ ከም ብልሂ ሰብኣይ መሲልዎ ኣሎ። ብልህና እምበኣር፣ ጥበብ እምበኣር ንእግዚኣብሔር ምስማዕ እዩ። እግዚኣብሔር ጽን ምባል እዩ። ምስ ሓሳብ እግዚኣብሔር ምስምማዕ እዩ። ኣምላኽ ይመስገን። ሃዲእና ንነብር፣ ሃዲእና ንኣቱ ንወፅእ፣ ሃዲእና ድማ ንኣምላኽ፣ ምስ ኣምላኽ፣ ንኣምላኽ ንነብር፣ ብኣምላኽ ንነብር፣ ንኣምላኽ ከኣ ንነብር። ኣምላኽ ይመስገን፣ ክብሪ ንጎይታ ይኹን። ስለዚ ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ፣ ኣባይ ዝሰርሐ፣ ኣባይ ዝተሰረተ፣ ኣብ ክርስቶስ እተተኽለ ህይወት ይህልወካ። እግዚኣብሔር ምእዛዝ፣ ንእግዚኣብሔር ምስማዕ፣ ክብሪ ንጎይታ ይኹን። ስለዚ ሕራይ እግዚኣብሔር ኢሎም ሳብሚት ገይሮም ንጎደሎኦም፣ ንድኻሞም፣ ንዘይምእዛዞም፣ ንኹሉ ድኻማቶም፣ ንኹሉ ጠንቅታቶም ተረዲኦም፣ እወ እግዚኣብሔር ኣይሰማዕናካን ሕጂ ግና ኢሎም ሳብሚት ገይሮም። ምኽንያት ኣይገበሩን ኣሕዋተይ። ምኽንያት ኣይገበሩን። ስለዚ ቃል እግዚኣብሔር ክመጸና ከሎ ኣሕዋተይ፣ እግዚኣብሔር ብዘበለ ኣቢሉ እንተ ንብግልና፣ እንተ ብኣሕዋትና፣ እንተ በገልገልትና ብዘበለ ኣቢሉ ክመጽእ ከሎ ሳብሚት ምግባር ኣምላኽ ይመስገን ናብ በረኸት እዩ ዝወስደካ። ክብሪ ንኣምላኽ። ገዛእ ርእስኻ ምምርማር፣ ምምላስ ናብ እግዚኣብሔር፣ ንፍቓድ ኣምላኽ ምርዳእ፣ ሕራይ እግዚኣብሔር እምለስ ኣለኹ ኢልካ ምምላስ ናብ ምንቕቓሕ፣ ናብ ምትንሳእ ኣምላኽ ይመስገን፣ ናብ ምብርባር፣ ናብ ዝቕጽል ዓወት ምስጋር እዩ ዝኾነልካ። ክብሪ ንጎይታ ይኹን። እግዚኣብሔር ይመስገን። ስለዚ ንእግዚኣብሔር ኣምላኾምን ንነቢዩ ንቓል ነቢ ሃጌን እንታይ ገበርዎ? ሰምዕዎ፣ ተኣዘዝዎ ነቲ ቃል ማለት እዩ። ነቲ ትንቢት እወ እግዚኣብሔር ትኽክል እዩ እዚ ቃል እዚ። ኣብ ማእኸልና ዝኸውን ዘሎ ነገር እዩ። ስለዚ ናባኻ ኸዓ ንምለስ ኣለና ኢሎም ተኣዚዞም። ስለዚ ብምእዛዝ ምንቕቓሕ ኣብ ህይወትካ፣ ምንቕቓሕ ኣብ ቤትካ፣ ምንቕቓሕ ኣብ ማሕበርካ፣ ምንቕቓሕ ኣምላኽ መስገን፣ ሲምፕል ምንቕቓሕ። ኣለርት ዝኾነ ህይወት፣ ኮኔክት ዝኾነ ህይወት ምስ እግዚኣብሔር። ነቲ ክፉእ ክፉእ ትብሎ፣ ነቲ ርኹስ ርኹስ። ኣምላኽ መስገን። ነቲ ጠቕመካ ይጠቕመኒ ትብሎ፣ ነቲ ዘይጠቅም ከዓ ትጉሕፎ። ኩሉ ሓዋዊስካ ኣይትነብርን። ኣምላኽ መስገን። ክብርን ጎይታ ይኹን። የሱስ ጎይታ እዩ። ስለዚ እቲ ቀዳማይ ግብረ መልሲ ንእግዚኣብሔር እንታይ ገበርዎ? ሰምዕዎ። ንስማዕ እዩ ኣሕዋተይ። እንታይ ይገብረና ምስማዕ? ጠቕመና እዩ። ክብሪ ንኣምላኽ። የዕብየና፣ የሳግረና። የዕብየና፣ የሳግረና፣ የብዝሓና። ኣምላኽ መስገን። ክብሪ ኣምላኽ ክንርኢ ኸዓ ይገብረና። የሱስ ጎይታ እዩ። ድሕሪኡ ድማ ንእግዚኣብሔር እንታይ ገበርዎ? ፈርሁ። ዋው! ተኣሚኖም እግዚኣብሔር ዓቢ ምዃኑ፣ እግዚኣብሔር ቅዱስ ምዃኑ፣ እግዚኣብሔር ጻድቕ ምዃኑ፣ እግዚኣብሔር ኩሉ ከም ዝኽእል፣ ኩሉ ከም ዝገብር፣ ሓቀኛ ዝኾነ ፍርሃት፣ ሓቀኛ ዝኾነ ህልውና ኣምላኽ ኣብቲ ውሽጦም ተሰሚዕዎም ፈርሁ። ናብ ፍርሃትካ ንምለስ ኣለና። ፈሪሆሞ ንእግዚኣብሔር ከም ኣምላኽነቱ፣ ከም ጎይተነቱ። እግዚኣብሔር ዓብዪ ኣሕዋተይ። ደቀይ እንተበለና፣ የዕሩኽተይ እንተበለና፣ ውሉደይ እንተበለና ሲ ማዕሬና ስለ ዝኾነ ኣይኮነን። ኣብ ደረጃና ስለ ዝወረደ ጥራይ እዩ እግዚኣብሔር። እግዚኣብሔር ዓብዪ እዩ። ክፍራህ ዝግብኦ እግዚኣብሔር እዩ። ክምለኽ ዝግብኦ እግዚኣብሔር እዩ። ስለዚ ኣሕዋተይ ልብና ናብ ፍርሃት እግዚኣብሔር ይመለስ። ኣብ ኣባይትኹም ናብ ፍርሃት እግዚኣብሔር ተመለሱ። ኣብ ህይወትኩም ናብ ፍርሃት እግዚኣብሔር ተመለሱ። ኣብ ኣገልግሎትኩም ናብ ፍርሃት እግዚኣብሔር ተመለሱ። ከም ሕብረት፣ ከም ቸርች፣ ከም ቤተ ክርስቲያን ናብ ፍርሃት እግዚኣብሔር ኣሕዋተይ ንመለስ። እግዚኣብሔር ኣይልመድን እዩ። እግዚኣብሔር ክፍራህ ዝግብኦ ኣምላኽ እዩ። 24 ሰዓት ቅዱስ እዩ እግዚኣብሔር እንዳሉ ብፍርሃትን ብራዕድን ዘምልኽዎ መላእኽቲ ኣምላኽ። በቃ ብራዕዲ እዮም ዘምልኽዎ። ከም ዝደልዮም እንዳኣተው እንዳወፁ ኣየምልኽዎን እዮም እግዚኣብሔር። እግዚኣብሔር ፍርሃት ይግብኦ፣ ተኣዛዝነት ይግብኦ፣ ስግደት ይግብኦ፣ ኣምልኾ ይግብኦ። እወ ፈርህዎ፣ ፈርህዎ። ምእዛዝን ፍርሃትን ምስ ረኣየ እግዚኣብሔር ድማሲ ኣምላኽ መስገን እንታይ ኢልዎም? ኣነ ምሳኻትኩም እየ። ረእይዎ፣ እግዚኣብሔር ኣበይ ዝርከብ? ኣብቲ ፍርሓቱ ዘለዎ ህዝቢ። እግዚኣብሔር ኣበይ ይርከብ? ኣብታ ፍርሓት ኣምላኽ ዘለዋ ቤት። እግዚኣብሔር ኣበይ ዝርከብ? ኣብታ ፍርሓት ኣምላኽ ዘለዋ ነፍሲ። እግዚኣብሔር ኣበይ ዝርከብ? ኣብቲ ፍርሓት ኣምላኽ ዘለዎ ቤት ኣምላኽ እግዚኣብሔር ይርከብ። ይርከብ እግዚኣብሔር። ይርከብ እግዚኣብሔር። ይርከብ እምበሪ። እወ፣ ይርከብ እግዚኣብሔር። ኣብቲ ፍርሓት ኣምላኽ ዝነገሰ ህዝቢ ይርከብ እግዚኣብሔር። ህልውንኡ ይገልጽ። ኣምላኽነቱ ይገልጽ። ጎይትነቱ ይገልጽ። ተኣምራቱ ይገልጽ። ምድሓኑ ይገልጽ። ፍቕሩ ይገልጽ። ቃሉ ይገልጽ። ኣምላኽ መስገን። ክብሪ ንኣምላኽ። ስለዚ ንእግዚኣብሔር ሰምዕዎ። ንእግዚኣብሔር ከኣ እንታይ ገበርዎ? ኣምላኽ መስገን ፈርህዎ። ኣብኡ ድማ ሃጌ ልኡኽ እግዚኣብሔር በታ መልእኽቲ እግዚኣብሔር ንህዝቢ ኣነ ምሳኻትኩም እየ ይብል እግዚኣብሔር ኢሉ ተዛረቦም። ኣነ ምሳኻትኩም እየ። እግዚኣብሔር ምሳኻ ካብ ምዃን ዝዓቢ ነገር የለን። እግዚኣብሔር ምሳኻ ካብ ምዃን ዝዓቢ ነገር የለን። እግዚኣብሔር ምሳኻ እንተኾይኑ ህይወት ቀሊል እዩ፣ ምንቕቓሕ ቀሊል እዩ፣ ጸጋ ኣምላኽ ኣብ መንጎኻ ክግለጽ ቀሊል እዩ። ኢድ ኣምላኽ ኣብ መንጎኻ ክግለጽ ቀሊል እዩ፣ ሲምፕል እዩ። ጥራይ ልብና ናብ እግዚኣብሔር ይመለስ። ልብና ንቓሉ ይስማዕ። ኣምላኽ መስገን። ፍርሓቱ ድማ ኣብቲ ውሽጡ ካብ ድፍረት ዘበለሲ ድፍረት ኣይቕለለና ኣሕዋት። ነውሪ እዩ፣ ሓጢኣት እዩ። ፍርሓት እዩ ጽቡቕ። ፍርሃት እግዚኣብሔር፣ ምእዛዝ እግዚኣብሔር። ክብርን ጎይታ ይኹን። እቲ ህልውና። ብህልውና ኣምላኽ ድማ እግዚኣብሔር ድማ በቃ ኣነ ምሳኹም ኣለኹ። That's it ወዲያ። እግዚኣብሔር ምሳኻ ተሎ ምግስጋስ እዩ ንቕድሚት። ዓወት እዩ ዝኸውን መንገድኻ፣ ምስላጥ እዩ ዝኸውን መንገድኻ፣ ምቕናዕ እዩ ዝኸውን መንገድኻ። ኣምላኽ ይመስገን፣ ክብሪ ንኣምላኽ። ምግብጋብ ድማ ይኸውን ኣብ መንገድኻ። እግዚኣብሔር ይመስገን፣ ክብሪ ንጎይታ ይኹን። የሱስ ጎይታ እዩ። 14፣ 15 ሽዑ እታ ቀንዲ ሓሳበይ እግዚኣብሔር ከኣ ውጽኢት ናይ ዝረእይዎ ሕጂ ናይቲ ምስማዕን ናይቲ ምእዛዝን ኣምላኽ ይመስገን ወይ ከኣ ናይቲ ናይ እግዚኣብሔር ፍርሃትን እግዚኣብሔር ከኣ ንመንፈስ ዘሩባቤል ወዲ ሰኣልቲኤል ምስሌነ ይሁዳን ንመንፈስ ኢያሱ ወዲ ዮጻድቅ ሊቀ ካህናትን ንመንፈስ ኩሎም እቶም ዝተረፉ ህዝብን እንታይ ገበሮ? ኣንቆሖ እስከ ንበል። ኣንቆሖ። ንመንፈስ ዘሩባቤል፣ ንመንፈስ ኢያሱ፣ ንመንፈስ ብዘሎ ህዝቢ እንታይ ገበሮ? ኣንቆሖ። መዓስ? በቃ ናብ እግዚኣብሔር ምስ ተኣዘዙ። በቃ ሕጂ ክቐለልና እዩ ማለት እዩ። ኣምላኽ ይመስገን። ኩልና ናብ እግዚኣብሔር እንተተመሊስና፣ ልብና ናይ ብሓቂ ንእግዚኣብሔር እንተደልዩ፣ ንእግዚኣብሔር እንተተኣዚዙ፣ ፍርሃት እግዚኣብሔር ድማ ኣብቲ ልብና እንተመሊእና፣ ሲምፕል ክኸውን እዩ ዝጉባኤና። በቃ ህልውና ኣምላኽሲ ይመጽእ። ህልውና ኣምላኽ ምንቕቓሕ ከይበልናስ እግዚኣብሔር ግብሪ ይገብር። እግዚኣብሔር ጸጉ ይገልጽ። እግዚኣብሔር መንፈሱ ኣብ መንጎና ኮንፈርሜሽን ብዘለዎ መንገዲ ኣብ መንጎና ይግለጽ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ሃለሉያ። እግዚኣብሔር ከኣ ንመንፈስ ዘሩባቤል ወዲ ሰኣልቲኤል ምስሌነ ይሁዳን ንመንፈስ ኢያሱ ወዲ ዮጻድቅ ሊቀ ካህናትን ንመንፈስ ኩሎም እቶም ዝተረፉ ህዝብን እንታይ ገበሮ? ኣንቅሖ። ድሕሪ ምእዛዝ፣ ድሕሪ እግዚኣብሔር ፍርሃት ድመጽእ ምንቕቓሕ እዩ። ህይወት ይቐልል። ክትኣቱ ክትወጽእሲ ኣምላኽ ይመስገን፣ ናይ እግዚኣብሔር ህልውና ምሳኻ ይኸውን። ናይ እግዚኣብሔር ጸጋ ምሳኻ ይኸውን። ናይ እግዚኣብሔር ረድኤት ምሳኻ ይኸውን። ኣምላኽ እቲ ኣብ ልብኻ ዘሎሲ እግዚኣብሔር ይመስገን የቕንዓልካ፣ የስልጠልካ። ኣምላኽ ይመስገን። ክብሪ ንጎይታ ይኹን። ውጽእ ኢልካ ወፊርካ ሰባት ንምድሓን ክትከውን ካብዚ ዝዓቢ ምንቕቓሕ ኣሎ ድዩ? ኣይኮነን ዲ ኣሕዋተይ? ውጽእ ኢልካ ወፊርካሲ ኣብ ስራሕኻ ኣብነት ክትከውን ምንቕቓሕ እኮ እዩ እሱ። ኣርኣያ ክትከውን ኣብ ስራሕኻ፣ ኣርኣያ ክትከውን ኣብ ቤትካ፣ ኣርኣያ ክትከውን ኣብ ቤት ትምህርትኻ፣ ኣርኣያ ክትከውን ኣብቲ ትውዕሎ ዘበለ ኩሉ። እግዚኣብሔር፣ ሰባት ድማ ንዓኻ ሪኦም ንእግዚኣብሔር ክርእዩ። እዚ ምንቕቓሕ ኣምላኽ፣ እዚ ጸጋ ኣምላኽ፣ እዚ ሓይሊ ኣምላኽ፣ እዚ ህልውና ኣምላኽ እዩ። ይቐልል በቃ። ኩልናሲ ሰባት ሒዝና ሰንበት ሰንበት ንመጽእ ናብ ቤት እግዚኣብሔር። በቃ እግዚኣብሔር ርድኣኒ፣ እግዚኣብሔር ደግፈኒ፣ እግዚኣብሔር ጸጋ ኣብዝሓለይ ኢልካ ኣብ ቅድሚ ኣምላኽ ኣንጋህ ኣቢልካ ተንሲእካ ክትወፍር ከለኻሲ እግዚኣብሔር ከኣ እቲ ልብኻ ይሪኦ። ንዕኡ ዝኸውን ጸጋ ድማ ይህበካ። በብዘለናዮ ድማ ኣምላኽ ይመስገን፣ በብንውዕሎ ድማ ኣብነታት ንኸውን፣ ምስክር ንኸውን፣ ንምድሓን ነፍሳት፣ ንምጽንናዕ ነፍሳት። ብሓቂ ኣሕዋተይ፣ ናይ ብሓቂ ዕላማ ኣምላኽ ኣብ ህይወትና ተተረዲእና፣ እታ ትሰርሓ ዘለኻ እግዚኣብሔር ከም ዝሃበካ እንተ ኣሚንካ፣ እግዚኣብሔር ከም ዝሃበኒ እንተ ኣሚነ፣ እግዚኣብሔር ከም ዝሃበኪ እንተ ኣሚንኪ፣ እግዚኣብሔር ኣብኣ ኣሎ። ኣብኣ ኣሎ፣ ኢድ ኣምላኽሲ ኣብኣ ኣላ። ኣሜን ዶ ኣሕዋተይ? ኣብኡ ኣሎ ኢድ እግዚኣብሔር። እቲ ናትና ምእዛዝን እቲ ፍርሃት ኣምላኽን ደኣሉ ዝውስኖ እምበሪ፣ ኢድ እግዚኣብሔርሲ ኣብኡ ኣሎ። እግዚኣብሔር ብዕላማ ኣብኡ ኣቐሚጥካ ኣሎ። እግዚኣብሔር ብዕላማ ኣብኡ ኣቐሚጥኪ ኣሎ። እግዚኣብሔር ብዕላማ ኣብኡ ኣቐሚጥና ኣሎ። ስለዚ እቲ ኢድ ኣምላኽ በብዘለናዮ ይግለጽ ማለት እዩ። በብንውዕሎ ይግለጽ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ምንቕቓሕ ኣብ ህይወት እዚ እዩ። ነገርካ ከቢድካ ደይኮነስ ኣምላኽ ይመስገን፣ ነገር እግዚኣብሔር ከቢድካ ትወጽእ። ኣምላኽ ይመስገን። ሓሳብካ ብእግዚኣብሔር፣ ሓሳብካ ንእግዚኣብሔር፣ ሓሳብካ ብኣምላኽ እተመልአ ሓሳብ ይህልወካ። ኣብ ምእታውካ ኣብ ምውጻእካ ድማ እግዚኣብሔር ሰባት ይህበካ። የገባግበልካ እግዚኣብሔር። እዚኣስ ኢድ እግዚኣብሔር እያ ይብሉኻ። ብኣኻ ተጸናኒዐ፣ ብኣኻ በርቲዐ፣ ብኣኻ ተስፋ ረኺበ፣ ብኣኻ ተፈዊሰ፣ ብኣኻ ሓይሊ ረኺበ። ብኣኻ ካብ ጸናሕክዎ ተስፋ ምቑራጽ ወጽየ። ብኣኺ፣ ብኣኻ፣ ብኣይ፣ ብኣኹም ከምኡ ይኸውን። ፍርሃት እግዚኣብሔር፣ ምእዛዝ እግዚኣብሔር ኣብ ልብና ክበዝሕ ከሎ፣ ንእግዚኣብሔር ደቋጽር፣ ንእግዚኣብሔር ድሓስብ፣ ብዛዕባ እግዚኣብሔር ኣምላኽ መስገን ዘተንስን ልቢ ይህልወና። ኣምላኽ መስገን። ስለዚ እግዚኣብሔር መንፈሱ ሰዲዱ፣ ንመንፈስ እቶም መራሕቲ ኣነቓቒሑ፣ ንመንፈስ እቲ ህዝቢ ድማ ኣምላኽ መስገን እንታይ ገይርዎ? ኣነቓቒሕዎ። ንዕዮ ድማ ተንሲኦም። ነታ ተቋሪጻ ዝነበረት ንክንደይ ዓመታት ድማ ኣምላኽ መስገን እንታይ ክገብሩ ከሎ ንርኢ? በቃ ወፈራ ዶ ንበሎ ከምዚ ዓድና? በቃ እቲ ሓደ ፍራዛ፣ እቲ ሓደ ባዴላ፣ እቲ ሓደ በብዘለዎ ኣምላኽ መስገን ንቤት እግዚኣብሔር ንምህናጽ እንታይ ኮይኖም? ተነቓቒሖም። እቲ ነቓቕሐ ሰብ እምበኣር እዩ ንኣምላኽ ንምግልጋል ቅንኣት ድህልዎ። እወ። ኣብዚ ልብና ምንቕቓሕ ክህሉ ከሎ፣ ኣብዚ ልብና ምንቕቓሕ ኣምላኽ ክንረኽቦ ከለና፣ ፍቕሪ ኣምላኽ ክነድድ ከሎ፣ ናይ እግዚኣብሔር እሳት ኣብ ልብና ክነድድ ከሎ፣ ከመይ ኢልና ኮፍ ክንብል? ከመይ ኢልካ ኮፍ ትብል? ንዑ እንዲኻ ተጸዊዕኻ። ኮፍ ሕማም እዩ ኣሕዋተይ። እግዚኣብሔር ካብ ኮፍ ይሓልኹም። ካብ መንፈሳዊ ኮፍ ማለት እየ። ካብ መንፈሳዊ ኮፍ፣ ካብ ምስልቻው፣ ካብ ተስፋ ምቑራጽ፣ ካብ ንእግዚኣብሔር ምልማድ፣ ካብ ብዝሒ ምምልላስ ብዙሕ ሰብ ተስፋ ይቆርጽ፣ ይደክም። ኢል እግዚኣብሔር ኣበይ ኣሎ? ሓይሊ እግዚኣብሔር ኣበይ ኣሎ? ምእዛዝካ ኣበይ ኣሎ? ምፍርሃትካ ኣበይ ኣሎ? ምእዛዝን ፍርሃት እግዚኣብሔርን ኣብ ልብና ክመልእ ከሎ ግና ንምንባር ሓይሊ ንረክብ፣ ንምግልጋል ሓይሊ ንረክብ፣ ንምእታው ንምውጻእ ሓይሊ ትረክብ፣ ንምስራሕ ሓይሊ ትረክብ። እንደይ ሰብ ኮዩ ናብ ስራሕ ክኣቱ ዓቐብ ዝኾኖ፣ ካብ ስራሕ ክወጽእ ከኣ እንዳተሓጎሰ ድወጽእ፣ ዝኸብዶ 8 ሰዓት ንምስራሕ። ምንቕቓሕ ጎዲልካ፣ መንፈስ እግዚኣብሔር ጎዲልካ፣ ሓይሊ እግዚኣብሔር ተጎዲልካ፣ ከምኡ ኢኻ ትኸውን። ምኽንያት ጥራይ ኢኻ ተብዝሕ ማለት እዩ። ሓይሊ እግዚኣብሔር እንተለካ፣ መንፈስ እግዚኣብሔር እንተመሊእካ ግን፣ ከመይ ኢለ ምስ ኣሕዋተይ ክራኸብ? ከመይ ኢለ ምስ መሳርሕተይ ክራኸብ? ከመይ ገይረ ኣፍ ደገ ወንጌል ክኸፍት? ከመይ ገይረ ምስኦም ክዛረብ? ከመይ ገይረ ጨና ክርስቶስ ኣባታቶም ክሕልፍ ኢልካ ኢኻ ትሓስብ? ኣምላኽ ይመስገን፣ ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ምንቕቓሕ ንምስራሕ እውን ሓይሊ ይህበካ እዩ። ንምንባር እውን ሓይሊ ይህበካ እዩ። ንምግልጋል እውን ሓይሊ ይህበካ እዩ። ስለዚ እግዚኣብሔር ካብ ኮፍ ይሓልኹም ኣሕዋተይ። ንተንስእ፣ ንእግዚኣብሔር ንተኣዘዝ፣ ንእግዚኣብሔር ንፍራህ። ድሕሪኡ ድማ ኣምላኽ መስገን፣ ናብ ዕዮ ኣምላኽ ድማ እንታይ ንግበር? እወ ንተንስእ፣ ተንስእ ሓወይ፣ ተንስኢ ሓፍተይ፣ ተነቓቓሕ፣ ተነቓቕሒ። እቲ ምንቕቓሕ ምሳና እዩ ዘሎ። ኣምላኽ መስገን፣ ክብሪ ንጎይታ ይኹን። ስለዚ እዞም ህዝቢ ንሳቶም ከኣ በታ ካልኣይቲ ዓመት ንጉስ ዳርዮስ፣ ሳልሰይቲ ወርሒ፣ ካብታ ወርሒ ድማ ብመበል 24 መዓልቲ መጹ። ኣብ ቤት እግዚኣብሔር ጎይታ ሰራዊት ኣምላኾም ከኣ እንታይ ክገብሩ ጀመሩ? ክሰርሑ ጀመሩ። በቃ ብጣዕሚ ደስ ዝብለኒ። ቤት እግዚኣብሔር ክሰርሑ ጀሚሮም። ተነቓቒሖም፣ ሕጂ ተነቓቒሖም፣ ካብ ድኻም ተነቓቒሖም፣ ካብቲ ብዛዕባ ቤቶምን ብዛዕባ ሓሳብ ልቦም ሒዝዎም ዝነበረ ናይ ቤቶም ነገር ወፂኦም፣ ብዛዕባ እግዚኣብሔር ክሓስቡ ጀሚሮም፣ ብዛዕባ ቤት እግዚኣብሔር ክሓስቡ ጀሚሮም፣ ብዛዕባ ዕዮ እግዚኣብሔር ክሓስቡ ጀሚሮም፣ ብዛዕባ እቲ እግዚኣብሔር ዝወጠኖ ውጥን ኣብቲ ከተማ ክሓስቡ ጀሚሮም። ኣምላኽ ይመስገን። ስለዚ ክሰርሑ፣ ከገልግሉ፣ ክዕጠቑ ጀሚሮም። ኣምላኽ ይመስገን። ክብሪ ንጎይታ ይኹን። ኣብ ዘመንካ ንእግዚኣብሔር ምስራሕ ክብረት እዩ ኣሕዋተይ። እዛ ዕድመ ትርእይዋ ኣለኹም፣ ትማሊ ሓሊፋ፣ ሎሚ ድማ ትሓልፍ ኣላ፣ ኣይትምለስን እያ። ዓመ ሓሊፋ፣ ቅድሚ ዓመ ሓሊፋ። ሎሚ ግን ንእግዚኣብሔር ኣገልግሎ። ሎሚ ግን ንእግዚኣብሔር ተዓጠቕ። ሎሚ ግን ናብ ቤት እግዚኣብሔር ምጻእ። ሎሚ ግን ብመንፈስ ኣምላኽ ተመላእ። ሎሚ ግን ምንቕቓሕ ይሃሉ ኣብ ህይወትካ፣ ኣብ ቤትካ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ሃለሉያ። ተዓጢቕና ንጎይታ ነገልግል ከም ዘለና፣ ንኣምላኽ ነገልግል፣ ነቲ ልዑል ኣምላኽ ነገልግል ከም ዘለና፣ ንሰብ ከም ነገልግል ዘይኮነ፣ ንእግዚኣብሔር ነቲ ልዑል ኣምላኽ፣ ኣምላኽ ከኣ ብመንፈስ እዩ ዝግልገል፣ ብጸጉ እዩ ዝግልገል፣ ብሓይሊ እዩ ዝግልገል፣ ብክእለት እዩ ዝግልገል እግዚኣብሔር። ግን እተነቓቕሐ ሰብ የድልዮ እግዚኣብሔር። እተነቓቕሐ ህዝቢ የድልዮ እግዚኣብሔር። እተነቓቕሐ መንእሰይ የድልዮ እግዚኣብሔር። ወኒ ይሃልኹም መዘምራን፣ ክብሪ ንኣምላኽ። ወኒ፣ ኣምልኾኹም ብወኒ ይኹን፣ ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ወኒ፣ ስምዒት፣ ስምዒት ህልውና ኣምላኽ፣ ኣምላኽ ይመስገን፣ እግዚኣብሔር ይባርኩም። እንደገና ግን ይወስኽ፣ እንደገና ግን ይዓምር፣ እንደገና ግን ይብዛሕ። ኣምላኽ ይመስገን። እቲ ሓዊ ኣብቲ መሰውኢ ወርትግ እንታይ ይኹን? ይንደድ። ኣምላኽ ይመስገን። ስለዚ እነገልግል፣ ኣብ ደገ እነገልግል፣ ብሕቡእ እነገልግል፣ ብርኡይ እነገልግል። ኣምላኽ ይመስገን። እቲ ሓዊ እንታይ ይግበር? ይንደድ። ክብሪ ንጎይታ ይኹን። ይነቓቓሕ። ክብሪ ንኣምላኽ ይኹን። ንኣምላኽ ብምእዛዝ፣ ንኣምላኽ ብምፍራሕ፣ ንኣምላኽ ብምኽባር ተገልግሎ ዘለኻ፣ ኣብ ቅድሚ ኣምላኽ ተገልግል ከም ዘለኻ እናተፈለጠካ፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ብኡ እዩ ኣምላኽ ይመስገን መንግስቲ ኣምላኽ እናደፍአት ትደፍእ፣ እናዓዘዘት ትዓዝዝ። ጽልዋ መንግስቲ ኣምላኽ ኣብ መንጎና፣ ጽልዋ መንግስቲ ኣምላኽ ኣብ ኣባይትና፣ ጽልዋ መንግስቲ ኣምላኽ ኣብ ማሕበርና፣ ጽልዋ መንግስቲ ኣምላኽ ኣብ ከተማና፣ ጽልዋ መንግስቲ ኣምላኽ ኣብዛ ሃገር እዚኣ ብናይ ምንቕቓሕ ሞራል ዝበሃል ኣሎ። ሪኢኹሞም ኣለኹም? እቶም ወተሃደራት ገሊኦም ከመይ ሞራል ከም ዘለዎም፣ ኣተዓጣጥቆም ጽቡቕ፣ ኣከዳድንኦም ጽቡቕ፣ ኣጓይኦም ጽቡቕ፣ ንብረቶም ጽቡቕ፣ በቃ ሞራል ዘለዎ። ስለዚ መንፈስ እግዚኣብሔር እንተነቓቒሕካ ሞራል ይሂበካ፣ ሓይሊ ይሂበካ። ኣምላኽ ይመስገን። ሕጉስ ዝኾነ ህይወት ይህልወካ፣ ሕጉስ ዝኾነ ኣገልጋሊ። እቲ ዝህብ ብሓጎስ እንታይ ይግበር? ይሃብ። ኣገልግሎት ከዓ ምሃብ እዩ። ኣምላኽ ይመስገን። ግዜኻ፣ ዘመንካ፣ ገንዘብካ ኢኻ ንኣምላኽ ትህብ፣ ወይ ከዓ ንህዝቢ ኣምላኽ፣ ወይ ከዓ ነታ ዘለኻያ ኮሚኒቲ ትህብ። ኣምላኽ ይመስገን። ስለዚ ብሞራል፣ ሞራል እግዚኣብሔር ምስኡ ከም ዝኾነ ህዝቢ፣ እግዚኣብሔር ህዝቡ ምስኡ ከም ዝኾነ ኣገልጋሊ፣ እግዚኣብሔር ምስኡ ከም ዝኾነ ባርያ። ኣምላኽ ይመስገን። ሞራል ዘለዎ ህይወት፣ በቃ ሞራል ዘለዎ ኣገልግሎት፣ ሞራል ዘለዎ ናብራ። ኣምላኽ ይመስገን። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ክሰርሑ ጀመሩ፣ ጀመሩ፣ ጀመረ፣ ጀመረ መንጎና ምስራሕ፣ ጀመረ ማእኸልና ምስራሕ፣ ጀመረ። ኣምላኽ ይመስገን። እተነቓቕሕ ህዝቢ እንተተላዓይሉ ድሕዞ የለን። ኣምላኽ ይመስገን። ድሕዞም ኣይተረኽበን። ኣምላኽ ይመስገን። ስራሕ ጀሚሮም፣ ኣገልግሎት ጀሚሮም፣ ቤት እግዚኣብሔር ድማ ብ4 ዓመት ወዲኦማ። ኣምላኽ ይመስገን። ፈጺሞማ። እግዚኣብሔር ይመስገን። ኣምላኽ ድማ ብኣ ከቢሩ፣ እግዚኣብሔር ድማ ብኣ ተሓጒሱ። ኣምላኽ ድሕጎስ ንዑ ክንትስእ፣ ንዑ ክንዓዪ፣ ንዑ ደው ክንብል ከለና እዩ። ቤት እግዚኣብሔር ድማ ከም ቤትና፣ ካብ ቤትና እኳ ደኣ ብዝበለጸ ክንሓስብ ከለና። ኣምላኽ ይመስገን። ክብሪ ንኣምላኽ። ስለዚ ሰልፍ ተኮር ኣይንኹን ኣሕዋተይ። ንዓይ፣ ኣነ ድበሃል፣ ብኣይ ድበሃል ኩሉ ካብ ህይወትና እንታይ ይኹን? ይርሓቕ። ክብሪ ንኣምላኽ ይኹን። ናይ ጎይታ፣ ጎይታ፣ ብጎይታ፣ ብጸጋ ኣምላኽ፣ ብመንፈስ ኣምላኽ፣ ብሓይሊ ኣምላኽ። ኣምላኽ ይመስገን። ክብሪ ንጎይታ ይኹን። ስለዚ ኢልዎ ሽዑ ዘካርያስ መቸስ ተተሓዘ እንዲ ምዚ ሓሳብ እዚ፣ እዝራን ዘካርያስን ተተሓዘ እዩ ምዚ ሓሳብ እዚ። ኣምላኽ ይመስገን። ብጣዕሚ ዝገርመኒ ናይዚ ነቢይ ሲ 3 ወርሒ ኣገልጊሉ፣ 3 ወርሒ። ካልኩሌት ክንገብረን ንኽእል ኢና። ኣብዛ ጽሑፍ ኣሎ፣ ኣብዘን ክልተ ምዕራፍ 3 ወርሒ ተነቢዩ። ድሕሪ 3 ወርሒ እንታይ ኮይኑ? We don't know። ምናልባት ሓሊፉ ክኸውን ይኽእል። ምናልባት ኣገልግሎት ከዓ ብዘካርያስ እውን ተተኪኡ ክኸውን ይኽእል እዩ። ናይ ዘካርያስን ናይ ነህምያን ኦቨርላፕ፣ ናይ 1 ወርሒ ኦቨርላፕ ገይሩ እዩ። ገና እቲ ሓደ 2 ወርሒ እናተነበየስ ዘካርያስ ከዓ ምስኡ ክንበ ከሎ ንርኢ ማለት እዩ። ስለዚ ኣብታ ኣምላኽ ዝሃበካ ዕድመ፣ ኣብታ ኣምላኽ ዝሃበካ ዘመን፣ ኣብታ ኣምላኽ ዝሃበካ ግዜ ንኣምላኽ ምግልጋል ዓወት እዩ። በቃ ዓወት እዩ። ክብሪ ንኣምላኽ። ስለዚ ናይ ኣምላኽ ሰብ ን3 ወርሒ በቃ ስቲር ኣፕ ገይርዎም፣ ኣልዒልዎም፣ ተነቓቕሑ፣ ትሱ፣ ዳይ፣ ኣጆኹም፣ ሓይሊ ኣምላኽ ኣሎ፣ ጸጋ ኣምላኽ ኣሎ፣ እግዚኣብሔር እኮ ምሳና ይኽእል እዩ። ኣተንሲእዎም ካብ ዝደቀስዎ፣ ካብ ዝወደቕዎ፣ ካብ ዝደኸምዎ። ኣምላኽ ይመስገን። ሕጂ እውን እግዚኣብሔር ይኽእል እዩ። ሕጂ እውን እግዚኣብሔር ከልዕለክ ይኽእል እዩ። ሕጂ እውን እግዚኣብሔር ከልዕለና ይኽእል እዩ። ሕጂ እውን እግዚኣብሔር ንመንፈስና ክንነቓቕሖ እግዚኣብሔር ምሳና ኣሎ። እዚ ኣይንጠራጠረሉን ኢና። ኣምላኽ ይመስገን። ክብሪ ንኣምላኽ። ልብና ግና ናብ ምእዛዝ፣ ልብና ግና ናብ ፍርሓት እግዚኣብሔር። ድሕሪኡ ምንቕቓሕ ኣምላኽ ኣብ መንጎና ኖርማል እዩ፣ ንቡር እዩ ዝኸውን። ንጸሊ በሉ። እግዚኣብሔር ይባርኩም። ሃሌሉያ። ኢየሱስ ጎይታ እዩ። ንእግዚኣብሔር ብምእዛዝ ዝመጽእ ምንቕቓሕ። ጎይታዬ፣ እንታይ ክገብር ትደልየኒ ኣለኻ ኢልዎ። ኣምላኽ ይመስገን። ሃሌሉያ። ጎይታዬ በልዎ ኣሕዋተይ። እንታይ ክገብር ትደልየኒ ኣለኻ ኣብዚ ከተማ? እንታይ ክገብር ትደልየኒ ኣለኻ ኣብዚ ቤት ኣምላኽ? እንታይ ክገብር ትደልየኒ ኣለኻ ኣብ ስርሐይ? በልዎ እስከ። ኣቤት፣ ኣብ ቤት እግዚኣብሔር እናነበርካ ተራ ኾንካ ምምልላስ ክሕዝን፣ ክሕዝን ኣሕዋተይ። ተራ ሰብ የብሉን እግዚኣብሔር። ተራ የብሉን። ገለ ተራ ዘለና ሰባት ክንከውን ግን እግዚኣብሔር ይደልየና። በቃ ዕዮ ቤት ኣምላኽ፣ እቲ ሓደ ፍራዛ የቐብል፣ እቲ ሓደ እምኒ የቐብል፣ እቲ ሓደ ገለ ይገብር፣ እቲ ሓደ ኸኣ እቲ ይገብር። ናይ ኩላትና ውፅኢት እያ ኣምላኽ መስከን መልክዕ እግዚኣብሔር፣ መልክዕ ቤት ኣምላኽ። ስለዚ ካብ ተራ ህይወት እግዚኣብሔር የድሕንኩም። ናይ ብሓቂ እየ ዝጽሊ ዘለኹ። ካብ ተራ፣ ምኽንያቱ እግዚኣብሔር ተራ ውሉድ የብሉን። ተራ ውሉድ ክህልወና ንደሊ ዲና ወለዲ? ተማሂሮም ኣብ ገለ ክበጽሑልና ንደሊ። ዓብዮም ንኣምላኽ ከገልግሉልና ንደሊ። ዓብዮም ገለ ነገር ኣብ ቤት እግዚኣብሔር ገለ ተራ ክህልዎም፣ ኣብ መንግስቲ ኣምላኽ ተራ ክህልዎም ንደሊ። ከምኡ እውን እግዚኣብሔር ይደሊ። ሃሌሉያ። ጎይታ ዓስቡ ክርኢ ይደሊ ኣሎ። ዓስቡ ክርኢ፣ ዓስቢ እቲ ቃንዝኡ፣ ዓስቢ እቲ ጭንቀቱ፣ ዓስቢ እቲ ንዓና ክወልድ ኣብ መስቀል ዝሓለፎ መከራ ዓስቡ ክርኢ፣ ዓስቡ ድማ ንሕና ኢና። ስለዚ ኣሕዋተይ፣ እዚ መንፈስ ምንቕቓሕ እዚ ኣብ ህይወትኩም ይኹን፣ ኣብ ኣባይትኩም ይኹን፣ ኣብ መንጎና ይኹን። ሃሌሉያ። ደልዩ ኣይሰኣኖ እግዚኣብሔር ምእዛዝ፣ ደልዩ ኣይሰኣኖ ፍርሃቱ እግዚኣብሔር ኣብ ቤቱ፣ ደልዩ ኣይሰኣኖ እግዚኣብሔር። ሃሌሉያ። ሃሌሉያ። እደሊ ኣለኹ ሓዊ መንፈስካ፣ ኣሜን። እደሊ ኣለኹ ሓዊ መንፈስካ፣ ክዝንነኒ ቁስለይ ሪኻ፣ ክትሓልፈኒ የማነይትኻ፣ ውሁይ፣ ክትሓልፈኒ ሕያወይቲ ኢድካ፣ ኣሜን። ይደሊ ኣለኹ ከም ዝደሊ ሰብ ሓዊ መንፈስካ። ካብ ዘለናዮ ተንሲእና። ይደሊ ኣለኹ ሓዊ መንፈስካ፣ ክዝንነኒ ቁስለይ ሪኻ፣ ክትሓልፈኒ የማነይትኻ፣ ክትበጽሓኒ ሕያወይቲ ኢድካ፣ ኢየሱስ። ይደሊ፣ ይደሊ ኣለኹ ሓዊ መንፈስካ፣ ይደሊ ኣለኹ ሓዊ መንፈስካ፣ ክዝንነኒ ቁስለይ ሪኻ፣ ክትጸንሓኒ የማነይትኻ፣ ክትሓልፈኒ ሕያወይቲ ኢድካ፣ ኢየሱስ፣ ክትበጽሓኒ የማነይትኻ፣ ኣሜን፣ ክትሓልፈኒ ሕያወይቲ ኢድካ። ከም ዝደሊ ሰብ ኣሕዋተይ፣ ሓዊ ናይ እግዚኣብሔር ከም ዝደሊ ህዝቢ፣ ምንቕቓሕ ኣብ ህይወቱ ከም ዝደሊ ህዝቢ፣ ጸጋ እግዚኣብሔር ኣብ መንጎ ኣብ ህይወቱ ክግለጽ ከም ዝደሊ ህዝቢ፣ ንኣምላኽ ከገልግል ከም ዝደሊ ህዝቢ። ክትዘልፈኒ የማነይትኻ ክትሓልፈኒ ሕያወይቲ ኢድካ ክትመርሓኒ የማነይትኻ ክትሓልፈኒ ሕያወይቲ ኢድካ ንካትና ዝህብ ንካትና ዝህብ ብዘይ መንፈስካ ይብለይን ክምነካትና ዝህብ ሓዊ መንፈስካ ኣቃጽሎ። ሃሌሉያ ጎይታ። ኩሉ ሓሰር ዘበለ እውን ኣንድዶ ነቲ ክቡር ኣቕሓ ክዓዩ ክጽብቐልካ ብመንፈስ መልኣዮ። መንፈስካ ይብለይን ክምነካትና ዝህብ ብዘይ መንፈስካ ይብለይን ክምነካትና ዝህብ ሓዊ መንፈስ ቅዱስ ኣቃጽሎ ኩሉ ሓሰር ዘበለ እውን ኣንድዶ ነቲ ክቡር ኣቕሓ ግን ክዓዮ ክጽብቐልካ ብመንፈስ መልኣዮ። ብሽም የሱስ ሓሰር ዘበለ ካብዚ ጉባኤ በኢየሱስ ክርስቶስ ሕያው ስም ንመንግስቲ ኣምላኽ ዘይጠቅም ዘበለ ኩሉ ሓሰር በኢየሱስ ክርስቶስ ሕያው ስም ካብዚ ህዝቢ እዚ ይለዓል እብል ኣለኹ። ካብ መንጎና ብጎይታ ብኢየሱስ ስም ይለዓል። ንመንግስትኻ ዘይጠቅም ንዓና ድማ ንበረኸት ዘይኮነና ዘበለ ካብ ኣባይትና ሓሰር ዘበለ ዘይጠቅም ዘይሃንጽ ብጎይታ ብኢየሱስ ክርስቶስ ሕያው ስም ይለዓል እብል ኣለኹ። በኢየሱስ ክርስቶስ ሕያው ስም መንፈስ እግዚኣብሔር ይቃጸል። ሓሰር ዘበለ ካብዚ ጉባኤ እዚ ይንደድ። ሓሰር ዘበለ ካብዚ ቤት እዚ ይውጻእ። ሓሰር ዘበለ ካብ ቅዱሳን በኢየሱስ ክርስቶስ ሕያው ስም ዘይጠቅም ዘይጠቅም ግዜ ዝበልዕ ዘባኽን ህይወት ዘመን ዝበልዕ ሓይሊ ዝበልዕ ጉልበት ዝበልዕ ግዜ ዘባኽን ጥዕና ዝበልዕ ሕማም ደምጽእ ኩሉ ሓሰር ዘበለ ዘይጠቅም ዘበለ በኢየሱስ ክርስቶስ ሕያው ስም ካብ ህዝብኻ ጎይታ ይለዓል እብል ኣለኹ። ካብ ጉባኤና ይለዓል እግዚኣብሔር፣ ካብ ኣባይትና ይለዓል እግዚኣብሔር። ሃሌሉያ። ዘይጠቅም ዘበለ ይለዓል። እግዚኣብሔር ኣቃጽሎ ንብል ኣለና። ሓዊ እግዚኣብሔር የቃጽልካ። ሓዊ እግዚኣብሔር የቃጽልካ። ሓዊ ዘበለ የቃጽልካ። ሓዊ እግዚኣብሔር የቃጽልካ። ኣታ ሓሰር ተቃጸል በኢየሱስ ክርስቶስ ሕያው ስም። ካብዚ ጉባኤ ተቃጸል በኢየሱስ ስም። ዘይጠቅም ዘበለ፣ ዘይሃንጽ ዘበለ፣ ንክርስቶስ ዘየኽብር ዘበለ፣ ናብ ምእዛዝ ናብ ፍርሓት እግዚኣብሔር ዘየምጽእ ዘበለ ኩሉ ብሓሰር እተገልጸ መንፈስ በኢየሱስ ስም ካብ መንጎና ይበላዕ፣ ካብ መንጎና ይበላዕ፣ ካብ ማእኸልና ይበላዕ፣ ካብ ማእኸልና ይበላዕ። ወእግዚኣብሔር ሓዊ መንፈስካ ለኣኽ ይብላዓዮ። ወእግዚኣብሔር ሓዊ መንፈስካ ለኣኽ ካብ መንጎና ይብላዓዮ። ዝጠቅም ዘበለ ግና ኣብዚ ቤት እዚ ይውጻእ። ዝጠቅም እግዚኣብሔር፣ ዝሃንጽ እግዚኣብሔር፣ ዘነቓቕሓና ናይ እግዚኣብሔር እሳት፣ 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 ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ኾሊዑ ዘውፅእ ሓዊ፣ ኣዳልዩ ዘኹላዕ ሓዊ፣ ኣዳልዩ ዘውፅእ ሓዊ፣ ንኣገልግሎት ዝቕርብ ሓዊ፣ ዘዳልወና ሓዊ፣ ዘዳልወና ንምህናፅ ቤት ኣምላኽ፣ ንምህናፅ መንግስቲ ኣምላኽ፣ ንምህናፅ ደው ዘብለና ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት ኣብዚ ጉባኤ፣ ናይ እግዚኣብሔር እሳት ኣብዚ ቤት እዚ፣ ናይ እግዚኣብሔር እሳት እብል ኣለኹ፣ እጽውዕ ኣለኹ። እግዚኣብሔር ኣምላኸይ እሳትካ፣ ሓዊ እንደድ ኣብዚ ቤት ኣምላኽ፣ ሓዊ እንደድ እግዚኣብሔር፣ ሓዊ እንደድ እብል ኣለኹ ጎይታ። እሳት፣ እሳት፣ እሳት ኣብ ቅዱሳን፣ እሳት ኣብ ኣዴታት፣ እሳት ኣብ ኣቦታት፣ እሳት ኣብ መንእሰያት። ሃሌሉያ። እሳት ኣብ ባሮትካ። ሓዊ ናይ እግዚኣብሔር እሳት፣ እሳት፣ እሳት እንደድ፣ እሳት እንደድ፣ እሳት እንደድ ኣብዚ ቤት ኣምላኽ እዚ። ዕዛመት ኣይኹን፣ ድኻም ኣይኹን፣ ምስልቻው ኣይኹን፣ ተስፋ ምቑራጽ ኣይኹን፣ ደፕሬሽን ኣይኹን፣ ሕማም ኣይኹን። በኢየሱስ ክርስቶስ ያው ስም ግና ብእሳት እግዚኣብሔር ሕማም ዘበለ ይበላዕ፣ ድኻም ዘበለ ይበላዕ፣ ጸቕጢ ዘበለ ይበላዕ፣ ውዲት ጸላኢ ዘበለ ኩሉ ይበላዕ እብል ኣለኹ። እሳት ናይ እግዚኣብሔር እሳት፣ እሳት መንፈስ ቅዱስ። ወእግዚኣብሔር ንመንፈስ ዘሩባቤል፣ ንመንፈስ ኢያሱ፣ ንመንፈስ ብዘሎ ህዝቢ እግዚኣብሔር ብመንፈስካ ከም ዘንቃሕካ ጎይታ እግዚኣብሔር ኣምላኸይ ልብና እግዚኣብሔር ኣነቓቕሓዮ። ኣነቓቕሓና ጎይታ፣ ኣነቓቕሓና ጎይታ። ምንቕቓሕ ኣብዚ ቤት፣ ምንቕቓሕ ኣብ ህዝቢ፣ ብምዕዛዝ ምንቕቓሕ፣ ንዓኻ ብምፍራህ ምንቕቓሕ፣ ኣብ ህይወትና ምንቕቓሕ፣ ኣብ ኣባይትና ምንቕቓሕ፣ ኣብ ስራሕና ምንቕቓሕ፣ ኣብ ትካላትና ምንቕቓሕ፣ ኣብ ንኣትዎ ኣብ ንወጾ ምንቕቓሕ፣ ከም ኣምባሳደር የሱስ ክርስቶስ ዘግብረና ምንቕቓሕ ኣምላኽ እግዚኣብሔር። ወኣምላኽ ብሓጎስ ክትወፁ ብሰላም ከዓ ክስነ ኢኹም ከም ተባህለ እግዚኣብሔር ብሓጎስ ክንኣቱ ክንወፅእ እግዚኣብሔር ንምንባር ሓይሊ ክንረክብ ጎይታ፣ ንምግልጋል ሓይሊ ክንረክብ ጎይታ፣ ንምምልላስ ሓይሊ ክንረክብ ጎይታ፣ ንምእታው ንምውፃእ ሓይሊ ክንረክብ እግዚኣብሔር። ሓይሊ መንፈስካ፣ ሓይሊ መንፈስካ፣ ሓይሊ መንፈስካ። ሃሌሉያ፣ ሃሌሉያ። እስኪ ንሓፂር ደቃይቕ ጸጥ ክንብል ኢና። ኣምላኽ መስገን። እግዚኣብሔር ብጸጥታ ይምለኽ እዩ። ሃሌሉያ። ነፍሲ ወከፍና ንመንፈስ ኣምላኽ ልብና ይከፈት። መንፈስ ቅዱስ በልዎ። ሃሌሉያ። ንኣምላኽ እንዳመስገና፣ ምናልባት ኣጋይሽ እንተለኹም፣ ንጎይታናን መድሓኒናን የሱስ ክርስቶስ ድማ ከም ግሊ መድሓኒኹም ዘይተቐበልኩም፣ ምናልባት ኣብዛ ግዜ እዚኣ እንተትሞቱ ናበይ ከም ትኸዱ ዘይትፈልጡ፣ ናይ ህይወት ውሕስና ኣብ እግዚኣብሔር እዩ ዘሎ። ንየሱስ ክርስቶስ ከም ግሊ መድሓኒኻ ምቕባል ማለት ናይ ህይወት ኢንሹራንስ፣ ናይ ህይወት ውሕስነት ምርካብ ማለት እዩ። ስለዚ ነዚ ጎይታ፣ ነዚ ብሩኽ ጎይታ፣ ንመዲና ዓለም፣ ነዚ ኣብ መስቀል እተሰቕለ ስሌና ክብል ካብ ሰማያት ሰማያት ናብ ምድሪ ዝመጸ ሰብ ዝኾነ እተዋረደ፣ ስለ ሓጢኣትና ክብል ድማ ተገሪፉ ተቐጥቂጡ እተሰቕለ እሞ ዝተቐብረ፣ ሰለስተ መዓልቲ ድሕሪ ምጽናሕ ድማ እንደገና ዝተንስአ እሞ ድማ ዝዓረገ፣ ኣብ የማን ኣምላኽ ዘሎ፣ ክፈርድ ድማ እንደገና ዝምለስ፣ ነዚ ጎይታ፣ ነዚ ብሩኽ ጎይታ ክቕበሎ እደልየ፣ ምስኡ ክመላለስ እደልየ፣ ናይ ዘለኣለም ህይወት ክወርስ እደልየ ዝብል ሰብ እንተሎ ኣብ መንጎና፣ እግዚኣብሔር እታ ናይ ፍቕሪ ኢዱ ዘርጊሑ ይጽበየካ ኣሎ ሓወይ፣ ይጽበየኪ ኣሎ ሓፍተይ። ናይ ምድሓን ጻውዒት ይጽዋዕ ኣለኹ። ንምልክት ኣእዳውኩም ኣልዕሉ። ንጎይታ ክቕበሎ ዝደሊ ሰብ እንተሎ፣ ወይ ሓፍቲ ወይ ሓው፣ ኣእዳውኩም ኣልዕሉ። ንምልክት ክንጽልየልኩም ጥራይ ኢና። እሺ፣ ሓድሽ ሰብ የለን። ድመጽእ ዘሎ ሰብ ሰንበት ግን እስኪ ኩልና ሓደ ሰብ ሒዝና ክንመጽእ፣ መስኪርና ክንመጽእ ኣሕዋተይ። ቤት እግዚኣብሔር፣ ቤት እግዚኣብሔር ድገብሮ ምድሓን እግዚኣብሔር ዝድሕኑ ነፍሳት ኣብ መንጎ ክህልው ከለዉ ዝዓበየ በረኸት እዩ። ምእካብና እኳ ጽቡቕ፣ ኣዝዩ ጽቡቕ እንተኾነ ኣምላኽ ይመስገን። ምእካብና ክካብ ዝነበርናዮ ግን ከምኡ ጥራይ ክንከውን ከኣ እግዚኣብሔር ኣይደልን እዩ እሞኒ፣ እስከ መስኪርና፣ ጎይታ ሃበኒ ነፍሲ። እዛ ኣሳይመንት እዚኣ ንዓይን ንዓኹምን እህበኩም ኣለኹ። እግዚኣብሔር ምስ ዘሩባቤል፣ እግዚኣብሔር ምስ ኢያሱ፣ እግዚኣብሔር ምስ ብዘሎ ህዝቢ ከም ዝኾነ፣ ሕጂ እውን እግዚኣብሔር ምሳይን ምሳኻትኩምን እዩ። እግዚኣብሔር ይባርኩም። God bless you.